ጸጋኻ ደገፈኒ። ጓሂ ልበይ ምስ በዝሐ ኣብ ውሽጠይ፣ ምጽንናዕካ ግን ኣሐጎሳ ንነብሰይ። እፈትወካ እየ እስከ ንበሎ። እግዚኣብሔር ጥራይ ክዛረብ ከሎ እዩ ሰናይ ኣሕዋተይ። ሎሚ እንታይ ክትገብሩ መጺእኹም ኣለኹም? እስኪ ካባኻ ክሰምዕ መጺእ ኣለኹ። እግዚኣብሔርና፣ እግዚኣብሔር ክዛረበና ኣለዎ ኣሕዋተይ። እግዚኣብሔር ተዛሪቡ ጥራይ እዩ ዝልውጥ። እግዚኣብሔር ተዛሪቡ ጥራይ እዩ ዝባርኽ። እግዚኣብሔር ተዛሪቡ ጥራይ እዩ ዘወስኽ። እግዚኣብሔር ተዛሪቡ ጥራይ እዩ ዘናግፍ። እግዚኣብሔር ተዛሪቡ ጥራይ እዩ ዝፍውስ። ስለዚ ተዛረበኒ እስከ ንበሎ። ብጀካኻ ሰብ ኣይዛረበኒ ሎመዓልቲ እስከ ንበሎ። ተዛረበኒ ንስኻ እሞ ገላግለኒ እስከ ንበሎ። ጎይታ፣ ተዛረበኒ እግዚኣብሔር፣ ተዛረበኒ ንስኻ እግዚኣብሔር፣ ተዛረበና ንስኻ እግዚኣብሔር። ልቢ ሰብ ትልውጥ ንስኻ ኢኻ። ልቢ ሰብ ትባርኽ ንስኻ ኢኻ። ንልቢ ሰብ ተዛሪብካ እግዚኣብሔር ትረትዕ በይንኻ ኢኻ። ሎሚ ሰብ ኣይዛረበና እግዚኣብሔር። ሓሳብ ሰብ ኣይንደልን እግዚኣብሔር። ምኽሪ ሰብ ኣይንመርጽን እግዚኣብሔር። ሎሚ ግን ንምኽርኻ እንደልና እግዚኣብሔር። ንሓሳብካ እንደለና እግዚኣብሔር። ዝልምን ኩሉ ይቕበል፣ ዝደሊ ኩሉ ይረክብ፣ ዝኹሕኩሕ ኩሉ ድማ ይኽፈተሉ። ስለዚ ድማ ለምኑ ክወሃበኩም፣ ድለዩ ክትረኽቡ፣ ኳሕኩሑ ድማ ክኽፈተልኩም እዩ ዝበለ ጎይታ እስኪ ሎማዓንቲ ክዛረበና እስኪ። እግዚኣብሔር ንኹሕኩሕ ኣለና ሎማዓንቲ። እግዚኣብሔር ንልምን ኣለና ጎይታ፣ ንጠርዕ ኣለና ናባኻ እግዚኣብሔር። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ ኢኻ። ብዘይካኻ ተስፋ የብልናን። ኣለና እንብሎ፣ እንምካሓሉ፣ እንጽግዖ፣ እንውከሎ ንስኻ ጥራይ ኢኻ። ወእግዚኣብሔር ብኣኻ ጥራይ ኢና ንምካሕ። ትምክሕትና ንስኻ ኢኻ፣ ከውልና ንስኻ ኢኻ፣ ፍልጠትና ንስኻ ኢኻ፣ ምግላጽና ንስኻ ኢኻ፣ በትርና ንስኻ ኢኻ፣ ዋልታና ንስኻ ኢኻ፣ ቀስትና ንስኻ ኢኻ፣ ሰይፍና ንስኻ ኢኻ፣ ሓበንና ንስኻ ኢኻ፣ ቤትና ንስኻ ኢኻ፣ ገንዘብና ንስኻ ኢኻ፣ ሃብትና ንስኻ ኢኻ፣ ክብረትና ንስኻ ኢኻ፣ ጽባቐና ንስኻ ኢኻ፣ መጎስና ንስኻ ኢኻ፣ ትምክሕትና ንስኻ ኢኻ። ብዛዕባ ርእስና ኣለና ንብሎ ገለ እኳ የብልናን። ኣባኻ ግና ንውከል ኣለና፣ ኣባኻ ግና ንጽጋዕ ኣለና። የዒንትና ግና ናባኻ ይጥምታ ኣለዋ። እቶም ናባኻ ዝጥምቱ የንጸባርቑ፣ ገጾም ድማ ኣይሓፍርን ተባሂሉ ኣሎ እሞ፣ ናባኻ ንጥምት ኣለና። ገጽና የንጸባርቕ ስለ ዘሎ ተመስገን። ስለ ዘይተሕፍረና ተመስገን። ልብና ክትዛረቦ ስለ ዝኾንካ ተመስገን። ቃልካ ክትልእኸልና ስለ ዝኾንካ ተመስገን። ሎሚ ምሸት መንፈስካ የገልግለና እግዚኣብሔር። መንፈስካ የገልግለና እግዚኣብሔር። ብኢየሱስ ክርስቶስ ስም መንፈስካ የገልግለና። እቲ ዘይብዳህ መንፈስካ፣ እቲ ዘይርታዕ መንፈስካ፣ እቲ ዘይሕየል መንፈስካ፣ እቲ ዘይስበር መንፈስካ፣ እቲ ብርቱዕ መንፈስካ፣ እቲ ጅግና መንፈስካ፣ ዘለዓለማዊ መንፈስካ፣ እቲ ቅልጽምካ መግለጺ ዝኾነ መንፈስካ የገልግለና እግዚኣብሔር። መንፈስካ የገልግለና እግዚኣብሔር። መንፈስካ የገልግለና እግዚኣብሔር። ጸልማትና ዘርሕቕ፣ ሕማምና ዝፍውስ፣ ልብና ዝፍውስ፣ ነፍሳትና ዘተርክስ፣ ስምብራትና ዝቕዝንን መንፈስካ የገልግለና እግዚኣብሔር። መንፈስካ የገልግለና እግዚኣብሔር። መንፈስካ የገልግለና። ኣሎና እንብሎ መንፈስካ እዩ እግዚኣብሔር። ብዘይካ መንፈስካ ኣለና እንብሎ እንምክሓሉ የብልና። መንፈስካ የገልግለና እግዚኣብሔር። ሎሚ ኣብ ማእከልና ከም ዘለኻ ብኢየሱስ ክርስቶስ ስም ብመንፈስካ ሓሊፍካ ንነፍሲ ወከፍና እግዚኣብሔር፣ ሎሚ ቃልካ ትዛረበና ከም ዘለኻ ብኢየሱስ ክርስቶስ ስም ንቃልካ ንስኻ ምልክት ግበረሉ። ንቃልካ ንስኻ ኣርግጾ፣ ርግጽ ግበሮ እግዚኣብሔር። ንቃልካ ንስኻ ስጋ ልብሶ። ቃልካ ህያው እዩ። ቃልካ ሓቂ እዩ። ቃልካ ካብ ክልተ ሰይፊ ዝበልሕ ቃል እዩ እግዚኣብሔር። ብዘሎ መንፈስን ነፍስን ኣንጉዕን መፈላልዮን ኣትዩ ዝፈልዩ ቃልካ። ቃልካ ሎሚ፣ ቃልካ ሎሚ፣ ቃልካ ንደሊ ኣሎና እግዚኣብሔር። እቲ ፍልልይ ዝገብር፣ እቲ ካብ ዓለም ዝፈለየና፣ ዳግም ዝወለደና እግዚኣብሔር ቃልካ ተዛረበና። መንፈስ ቅዱስ፣ ወመንፈስ ቅዱስ፣ ሕጂ እውን ንዓባኻ ኢና። መንፈስ ቅዱስ፣ ሕጂ እውን ንስኻ ኢኻ። መንፈስ ቅዱስ፣ ሕጂ ኸዓ ኣገልጋሊና ንስኻ ኢኻ። ከተገልግለና ዘለካ ንስኻ ኢኻ። ክትቅድም ዘለካ ንስኻ ኢኻ። ክትረአ ዘለካ ንስኻ ኢኻ። ክብ ክትብል ዘለካ ንስኻ ኢኻ። ክትደምቕ ዘለካ ንስኻ ኢኻ። ክትገዝእ ዘለካ ንስኻ ኢኻ። ክትመርሕ ዘለካ ንስኻ ኢኻ። ከተንበርክኽ ዘለካ ንስኻ በይንኻ ኢኻ። ናይ እግዚኣብሔር መንፈስ፣ ህያው ዝገበርካና መንፈስ፣ ዳግም ዝወለድካና መንፈስ፣ ጸልማትና ዘርሓቅካ መንፈስ፣ ጸላእትና ዘግዛእካ መንፈስ፣ ሕቖ ጸላእትና ዝሰበርካ መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ቅዱስ መንፈስ፣ ናይ እግዚኣብሔር መንፈስ፣ ቅዱስ መንፈስ፣ ብሩኽ መንፈስ፣ ብርቱዕ መንፈስ፣ ጅግና፣ ሓያል፣ ዘለዓለማዊ መንፈስ። ተመስገን፣ ተመስገን ጎይታ። ስለ ምሕረትካ ተመስገን። ስለ ቅድስናኻ ተመስገን። ስለ ጽድቅኻ ተመስገን። ስለ ሓይልኻ ተመስገን። ስለ ግብርታትካ ተመስገን። ስለ ፍጥረታትካ ተመስገን። ኣባኻ ተስፋ ንገብር ኣለና። ምንጪ ሰናይና፣ ምንጪ ጽቡቕና፣ ምንጪ ሓድነትና፣ ምንጪ ፍቕርና፣ ምንጪ ህይወትና፣ ምንጪ ጉዕዞና፣ ምንጪ ክርስትናና፣ ምንጪ እቲ ወሓዚ ዝፍልፍል ማይና ንስኻ ኢኻ። ሰባት ኣይፈልጡኻን እዮም፣ ንሕና ግን ንፈልጠካ እግዚኣብሔር። ዓለም ኣይትፈልጠካን እያ፣ ንሕና ግና ንፈልጠካ። ብርግጽ ንስኻ ብርቱዕ ኢኻ። ማንም ኣይረትዓካን እዩ። ማንም ኣይስዕረካን እዩ። ማንም ኣየውድቐካን እዩ። መንፈስ ቅዱስ፣ ንዓለም እትረትዕ መንፈስ፣ ንዓለም ዘውደቕካ መንፈስ፣ ናይ እግዚኣብሔር መንፈስ። ካብ ትማሊ ሎሚ ልበይ ረስሪስዎ፣ ኣብ ጸጽባሕ ኢሉ እናተጋደሉ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ንጋቱ ሳህሊ። ካብ ትማሊ ሎሚ ልበይ ረስሪስዎ፣ ኣብ ጸጽባሕ ሓድሽ ኮይኑ እናተጋደለ፣ ከምቲ ናይ ወጋሕታ ኣውሊ ልበይ ረስሪስዎ ብናቱ ሳህሊ። እግዚኣብሔር መንፈስ ቅዱስ፣ ንስኻ ኢኻ ሰይፍና። ጸላእትና እተድቅቕ፣ ሕቖ ጸላእትና እትሰብር፣ እግዚኣብሔር ንብዘሎ ሕልቅነትን ስልጣናትን እናፈከርካ ብኡ ዘስተሓፈርካዮም ወዲ ኣምላኽ፣ ብኢየሱስ ክርስቶስ ስም ሕጂ እውን መንፈስካ ኣብ ማእከልና ግሁድ ይኹን። ይምርሓና፣ ይግዝኣና፣ የንበርክኸና፣ ይጓስየና፣ ይደግፈና፣ ይምሃረና። እግዚኣብሔር ኣቦ፣ ኣቦ ብርሃናት፣ ምምልላስ ጸሎት ዘይብልካ፣ ምንጪ ኩሉ ሰናይና ንስኻ ኢኻ እሞ፣ ክብሪ እውን ዝግባኣካ በይንኻ ኢኻ። በቲ ተፍቅሮ ወድኻ ብኢየሱስ ክርስቶስ ስም ክብሪ ይብጻሕካ። ሃሌሉያ። ኣሜን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እዛ በራኽ ብዙሕ ትሕት ምባል እያ እዚኣ ትስምዓኒ ነይራ፣ ግን ወርዳ ንኽእል ዶ እዚኣ? ጽቡቅ ነይሩ። እግዚኣብሔር ይመስገን። እንኳዕ ደሓን መጻኹም። ናብ ቤት እግዚኣብሔር እንኳዕ ደሓን መጻኹም። ጎይታ ይባረኽ። እግዚኣብሔር እዩ ደጊፍና ኣብዚ ቦታ ዘለና። ዋላ ሓደ ካባና ክምካሕ ዝኽእል ኣሽንኳይ ከነገልግሎ ናብ ቤቱ እኳ ክንመጽእ ካብ ርእሱ ዝኽእል ዘሎ ኣይመስለንን። መጽሓፍ ቅዱስ እውን ከምኡ ኣይብልን እዩ። ስለዚ ምሕረቱ ጸግኡ ስለ ዝበዝሓልና ኣብ ቤቱ ኣለና። እግዚኣብሔር ይመስገን። ሎማዓንቲ ምናልባት ሓድሽ ዓመት ይቐርበና ኣሎ። ኩላህና ገጽ ኣምላኽ ንደሊ ክንከውን እናደለና ንህሉ ንኸውን ተስፋ ይገብር። ስለዚ ሎማዓንቲ ምናልባት ክሳብ ሓድሽ ዓመት ኣብኡ ከለኹ ክዘክረኩም ድፈቱ፣ ገጽ ኣምላኽ እንተደለና እሞ እግዚኣብሔር ፍቓዱ እንተፍለጠና፣ ኣብዚ ሓድሽ ዓመት እግዚኣብሔር ንነፍሲ ወከፍና ዓላማ ኣለዎ። እንታይ ይዛረበና? እንታይ ይዛረበና? 2019 ብምሕረቱ ብደገፉን ሓሊፍናያ። 2020 ድማ ክንኣቱ ከለና እግዚኣብሔር እንታይ ይደሊ ኣሎ ብህይወትና? ካብ ነፍሲ ወከፍና ዝደልዮ ክንፈልጦ ፍቓድ ኣምላኽ እዩ። ስለዚ ክንጽሊ የዘኻኽረኩም። ሎማዓንቲ ኣርእስተይ ናይ ቀዳማይ ጀመርኩዋ ሓንቲ መዓልቲ ቅድሚ 2 ወርሒ ዶ ኮይኑ፣ ጥቓ 2 ወርሒ ኮይኑ መስለኒ፣ ዝተምሃርናዮ ምስጢር ዝስማዕ ጸሎት ዝብል ክንመሃር ኢና። ጎይታ ከም ዝደገፈና እግዚኣብሔር ምናልባት ንጽሊ ኢና ኩላህና፣ ካብቲ ንጽልዮ ግን ክንደየናይ ኢና መልሲ ረኺብና ንዝብል ሕቶ ነፍሲ ወከፍና ናባኻትኩም ክምልሶ እየ። ንጽሊ ኢና፣ ብዙሕ ግዜ ጸሊና ኣለና። ካብዚ ዝጸለናዮ ጸሎት ብዙሕ ግን ክንደዩ ኣብ እዝኒ ኣምላኽ በጺሑ ናይ ብሓቂ መልሲ ረኺብናሉ። ስለዚ ጸሎትና ክቕየር ኣለዎ። ኣብዚ ከተማና ኩላህና ከም ትፈልጥዋ ሓንቲ ኣውቶቡስ ኣላ፣ ቁጽሪ 11 ትበሃል። ዘይፈልጣ ተሎ ኮይኑ ቁጽሪ 11 ሙሉእ በርሚንግሃም እያ ትኸይድ። ዘይትኣትዎ ቦታ፣ ዘይትረኽባ ቦታ የብልካን። ብሶሊሁል ትረኽባ፣ ብኪንግስ ኖርተን ትረኽባ፣ ብሃንድስወርዝ ትረኽባ፣ ብኩሉ ኢኻ ትረኽባ። ትኾልል እያ ከምዚ ኢላ። ሕጂ ብቁጽሪ 11 ኣውቶቡስ ገዛና ኣብ ኣፍ ደገ ገዛና እያ ተውርደካ ኢሉ ተዝሕብረካ ሓደ ሓው እሞ፣ ሽዑ በታ ዝሓብረካ መሰረት ዜርካ ሙሉእ በርሚንግሃም ኣብታ ዝነበርካያ ትትምለስ። እታ ዝበለካ ቦታ ግን ኣይረኸብካያን። እዚ ኩሉ ክትዘውር ከላ ከዓ ነዊሕ ሰዓታት እዩ ዝወስደላ። ካልኣይ ግዜ ከዓ ተትደግማ እሞ ከይረኸብካያ ተትምለስ፣ ሳልሳይ መቐጸልካ፣ ራብዓይ መቐጸልካ፣ ሓምሻይ መቐጸልካ፣ ስቕ ኢልካ ትቕጽል። እንታይ ኢኻ ትገብር? እዛ ኣውቶቡስ ኣብ ገለ ተጋግየ ኣለኹ፣ ገለ ሽግር ኣሎ። ስለዚ ካብዛ ኣውቶቡስ ክወርድ ከም ብሓድሽ ርግጸኛ ክኸውን፣ እታ ኣውቶቡስ ንሳ ድያ ኢልካ እምበር ሱቕ ኢልካ ክትኮልል ክትነብር ኣይትኽእልን ኢኻ። ሕጂ ኸዓ ንስኻትኩምን ድማ ጸሎትና ከምቲ ዝግባእ መልሲ እንድሕር ዘይረክብ ኣሎ ኮይኑ ገለ ሽግር ኣሎ ማለት እዩ። ሕጂ ስለዚ ነቲ ጸሎትና ከይድና ኣበይ ዘለና ሽግር ክንምርምሮ ኢና። ኣብ ገለስ ኣሎ ሽግር። ስለዚ እቲ ሽግርና ሎማዓንቲ ሓደ ክልተ ምናልባት ክኸውን ይኽእል ንሪኦ፣ ግን ገለ ሽግር ኣሎ። እቲ ሽግር ክንሪኦ ኢና። ዝሓለፈ ክንመሃር ከለና እግዚኣብሔር ንዓመፀኛታት እኳ ከም ዝሰምዖም ርኢና ኣለና። ኣክኣብ ብሰበይቱ ተሓቢሉ ብዙሕ ክፉእ ዝገበረ፣ ብዙሕ ክፉእ ዘጥፈአ፣ ኣብ መጨረሻ እንታይ ከም ዝሓሰበ፣ ክንደይ ነቢያት ዝቐተለስ ገጽ ኣምላኽ ደልዩ፣ እግዚኣብሔር ከኣ ሰሚዕዎ። ንኣክኣብ ዝሰምዖ ኣምላኽሲ ንዓይን ንዓኻትኩም ዘይሰምዓሉ ምኽንያትሲ ስለምንታይ እዩ? እታ ካልኣይቲ ድማ ምናልባት ብዙሕ እንዲ ጠቂስለ ሽዑ፣ እቲ ካልኣይ ንጉስ ድማ ዮስያስ ዝበሃል እዩ። ዮስያስ ድማ ብዙሕ ኣጥፊኡ፣ ካብ ሰዶምን ገሞራን ዝኸፍአ ሓጢኣት ገይሩ፣ ኣብ መጨረሻ ግን እዚ ሰብኣይ እዚ እግዚኣብሔር ኣሕሊፉ ሂብዎ፣ ኣብ እንዳ ጸላእቱ ኣብ ሓደ ተዳጒኑ ተኣሲሩ ከሎ፣ ኣብቲ ቤት ማእሰርቲ ኣብቲ ጭንቀት ኮይኑ ናብ እግዚኣብሔር ተማህለለ ይብለና። እግዚኣብሔር ድማ ሰምዖ፣ ናብ ዝፋኑ ድማ መለሶ ይብለና። ሕጂ እግዚኣብሔር ንከምዚኦም ዓይነት ሰባት ዝሰምዕ ኣምላኽሲ ከመይ ገይሩ ንዓይን ንዓኻትኩምን ይሰምዓና? ምናልባት ካብ ኣገልገልቲ እግዚኣብሔር ዮናስ ዝበሃል፣ ዮናስ ንፈልጦ ኢና ኩላህና። ዮናስ ከዓ እንታይ ገይሩ? ዓሚፁ ምስ ከደ ተዋሒጡ ኣብ ከብዲ ዓሳ ኣብ ሲኦል ኮይነ ናብ እግዚኣብሔር ኣእወኹ፣ እግዚኣብሔር ድማ ሰምዓኒ ኢሉ። ሕጂ እግዚኣብሔር ዓሚፆም ዓመፀኛታት ኣብ መጨረሻ ኣምላኽ ሰብ ኣይኮነን። ዝገርመኩም እዚ ዮስያስ ክንደይ ኣጥፊኡ፣ ክንደይ ኣጥፊኡ እግዚኣብሔር ኣሕሊፉ ሂቡ ኣብ ቤት ማእሰርቲ ክመውት ምስ ደለየ ምስ ከፍኦ ሰብ ተዝኸውን ምስ ከፍኦ ሕራይ ኮነ ኢልና ኣምላኽ ሰብ ኣይኮነን። እንኳዕ ሰብ ኣይኮነ እግዚኣብሔር። ኣብ መጨረሻ ዋላስ እግዚኣብሔር ሰሚዑስ ናብ ዝፋኑ መሊስዎ ይብለና። እምበኣር እግዚኣብሔር ንዓመፀኛታት ይሰምዕ እንተ ደኣ ኮይኑ ንዓና ከዓ ይሰምዓና እዩ። ኣብ ዘጸኣት ምዕራፍ 3 ኣብኡ እንታይ ይብል? ቁጽሪ 7 8፣ እግዚኣብሔር ድማ ጸበባ እቲ ኣብ ግብፂ ዘሎ ህዝበይ ፈሊጠ እየ እሞ ስቓዮም ኣጸቢቐ ርእየ ኣለኹ። እቲ ብሰሪ ኢድ ግብፃውያን ዝበጽሖም ማለት ከድሕኖም ወሪደ ኣለኹ። እግዚኣብሔር ደቂ እስራኤል ምስ ጨርሑ፣ ደቂ እስራኤል ጻድቃን ኣይነበሩን። ነገር ግን ትኽክለኛ ዝኾነ ጥርዓን ምስ ጠርዑ እግዚኣብሔር ሰሚዕዎም። ምናልባት ዝሓለፈ እዋን ዝጠቐስናዮ ተጋዊ ዝበሃል ወይ ከዓ ኣብ እስራኤል ኣዝዩ ዝተጸልአ ሰብ ገዛ ገዛ እናኣተወ፣ ገዛ ገዛ እንዳኣተወ ምስቶም ገዛእቶም ተሻሪኹ ዘበሳብሶም፣ ንዓበይቲ ኣንስቲ ኣይብል፣ ኣቦታት ኣይብል፣ ኣዴታት ኣይብል፣ ቆለውዕ ኣይብል፣ ዘሳቕዮም ዝነበረ ተጋዊ ኣብ መጨረሻ ከይዱ ግን ንዓይ ንሓጥእ መሓረኒ ምስ በለ እግዚኣብሔር ሰሚዕዎ። እምበኣር እተን ዝበልናየን ብቐዳማይ ምልማን፣ ምድላይ፣ ምኩሕኳሕ። ኣብ መጽሓፍ ቅዱስና ዝደለየ ይረክብ ኢሉ። እቲ ቃል ከዓ እንታይ ዝብል? ዝደሊ፣ ዝደሊ ክብል ከሎ everyone that asks፣ ዝሓትት ዘበለ። ዝገርመኩም ጥራይ እገለ ኢሉ ኣይመረፀን እግዚኣብሔር። ናብ እግዚኣብሔር ብትግርኛ ዝደሊ ወይ ዝልምን ዝሓትት ዘበለ ይቕበል። ዝደሊ ዘበለ ይረክብ። ዝኮኩሕ ዘበለ ኸ ይኽፈተሉ። ሕጂ ኣብ መጽሓፍ ቅዱስና ኣብ ማቴዎስ ምዕራፍ 15 ሓደ ታሪኽ ኣሎ። ኣብኡ ሓንቲ ከነኣናዊት ሰበይቲ ናብ የሱስ መጺኣ። ሕጂ ጎይታ ከዓ ናብ ቤት እስራኤል ተላኢኹ ስለ ዝመጸ፣ ምስ መጸት እንታይ ኢልዋ? ኣነ ናብ ቤት እስራኤል ተላኢኸ መጽየ። ስለዚ ንእንጌራ ውሉድ ኣልዒልካ ንኻልብ ኣይወሃብኒ ምስ በላ ርኣይኹም። መጀመርያ ለሚና፣ ምስ ለመነት ኣይተቐበለትን። ደሓር መጀመርያ ክትልምን ከላ ጎይታ ገዲፍዋ፣ ኢግኖር ገይርዋ ከይዱ። ደሓር ምስ ለመነቶ ከዓ፣ ምስ ደለየት ከዓ፣ ካልኣይ ስቴፕ ከይዳ። ደልያ ከዓ፣ ምስ ደለየት ከዓ፣ እንጌራ ውሉድ ኣልዒልካ ነኽላባት ኣይወሃብን ኢልዋ። ደሓር ግን እንታይ ገይራ? ኳሕኩያ። ክትኩሕኩሕ ከላ ግን እንጌራ ኣኽላባት ከዓ እኮ ርፍራፍ ናይ ጎይተቶም ይበልዑ እዮም። ኣቲ ሰበይቲ ኢልዋ። እምነትካ ዓባይ እያ። ስለዚ ድማ ከምቲ ዝደለኽዮ ይኹነልኪ ኢልዋ። ሕጂ ንየሱስ ለሚኑ፣ ንየሱስ ሓቲቱ፣ ንየሱስ ኳሕኪሑ ዘይተቐበለ፣ ዘይረኸበ፣ ዘይተኸፍተሉ ሰብ የለን። ኣነ ንስኻትኩም ድማ ክንልምን፣ ክንደልን ክንኩሕኩሕን ከለና ብርግጽ ይህበና እዩ። ካልእ ኣብኡ ንሪኦ እንታይ እዩ? 12 ዓመታት ሒዛ ደም ዝፈሳ ዝነበረ ሰበይቲ ቅድም ደልያ። ስለዚ ክትልምን ደልያ ዕድል ኣይረኸበትን። ሽዑ እንታይ ኢላ? እንተረኸብክዎ ክኸይድ እሞ ጨርቁ ጥራይ እንተተንከፍኩ፣ ዝፋር ክዳኑ ተንከፍኩ ክሓውየ ኢላ። ዳሕራይ ደልያቶ፣ ምስ ደለየቶ የሱስ ክርስቶስ ተኣኻኺቡ ህዝቢ ይዳፋእ። ሕጂ ምስ ከደት ከይዳ ሰብ በዚሑ። ሰብኡት ብዙሓት ነይሮም። መሕለፊ ስኢነ ኣይበለትን። ሽዑ ኸ ከይዳ ኳሕኲሓ። ነቲ ፈውሳ ኸኣ ተቐቢላ። ደሓር የሱስ ኢልዋ ደው ኢሉ መን እዩ ዝተንከየኒ? ኳኩያ። ርኢኹም? ንልምን እንድሕር ዘይረኸብና፣ ንደሊ ዘይረኸብና ንኹሕኩሕ። እንድሕር ደኣ ቆልዑት ኣብ ገዛ ከመይ ከም ዝገብሩ ይፈልጥኒ። እንተ ደኣ ኣብ ገዛኻ መጺኦም ደንጒኻዮም፣ ደቅኹም ከም ዝገብሩ ነዛ ገዛ፣ ነዛ ማዕጾ ከይሰብርዋ ምእንቲ ኢኻ ትኸፍቶም። ብእግሮም ገይሮም፣ ምኽንያቱ ክኹሕኳሕ ከሎ ክትጽመም ኣይትኽእልን ኢኻ። ኳ፣ ኳ፣ ኳ ክብል ከሎ ክትጽመም ኣይትኽእልን ኢኻ። እግዚኣብሔር ክጽመመና ኣይክእል እዩ። ክንኩሕኩሕ ከለና ናይ ግድን እዩ። ምስ ኳሕኳሓቶ እታ ከነኣናዊት ከም እምነትኪ ይኹነልኪ ኢልዋ። ርኢኹም? እግዚኣብሔር ብርግጽ ይሰምዓና እዩ። ስለዚ ሎማዓንቲ እታ ዝድልያ እንታይ ምስልኩም ኣሕዋተይ? ኩነታትና ክንልውጥ፣ ናብራና ክንልውጥ፣ ኣካይዳና ክልወጥ፣ ህይወትና ክልወጥ፣ ኣገልግሎትና ክልወጥ እግዚኣብሔር ብርግጽ ይሰምዓና እዩ። ስለዚ ክንልምን፣ ክንደሊ፣ ክንኩሕኩሕ ይግባኣና። ምናልባት ሽግር ተሊና ኣብ ገለ ገለ ክንርኢ ኢና። እስኪ ብዙሕ ግዜ እንጠቕሶ ጥቕሲ ኣሎ። ሓደ ጥቕሲ ኣብ ያዕቆብ ዘሎ እዩ፣ ምዕራፍ 5። ኣብኡ ያዕቆብ ክጠቕሰልና ከሎ ኤልያስ ከምዚ ከማና ዝድኻሙ ሰብኣይ እዩ ኢልዎ። እዚ ሰብኣይ እዚ ከምዚ ድኻሙ ከማና፣ ኤልያስ ፍሉይ ሰብ ኣይነበረን። ኤልያስ ከምዚ ከማና ዝድኻሙ ሰብ እዩ ነይሩ። ነገር ግን ምስ ጸለየ ን3 ዓመትን 6 ወርሕን ንሰማያት ዓጽይዎ ኢሉ። ደሓር እንታይ ኢሉ? ኣብ መንጎኹም ሕጉስ ደሎ እንታይ ይግበር? ይዘምር። ሕዙንከ? ይጸሊ። ኣብ መንጎኹም ዝሓመመ እንተሎ ኮይኑ ንሽማግለታት ማሕበር ይጸውዕ እሞ ንሳቶም ከኣ ዘይቲ እናለኸዩ ይጸልይሉ እሞ ሽዑ ኢሉ ነታ ሕማሙ እንታይ ክገብሩ እያ? ክፍወስ እዩ። ካብ ሕማሙ እንታይ ክገብር እዩ? ክፍወስ እዩ። ሕጂ ያዕቆብ ክልተ ዓይነት ሕማም እዩ ጠቒሱ ዘለዉ። ኣብ ናይ ግሪክ ቋንቋ ከይደ ክሪኦ ከለኹ ክልተ ዓይነት ሕማም ኣሎ። ክልተ ግዜ ሕማሙ ኢሉ ጠቒሱ ኣሎ። እታ ሓንቲ ሕማም ናይ ስጋ ሕማም እያ። እታ ሓንቲ ሕማም ከኣ ናይ ነፍሲ ሕማም እያ። ናይ ስጋ ሕማም ናይ ጨጎራ ሕማም ክኸውን ይኽእል፣ ናይ ኩሊት ሕማም ክኸውን ይኽእል፣ ናይ ውሽጢ ክኸውን ይኽእል፣ ናይ ርእሲ ሕማም ክኸውን፣ ናይ መርዘን ሕማም ክኸውን ይኽእል። የሱስ ንዕኡ ክፍውሶ ይኽእል እዩ። እቲ ዝኸበደ ሕማም ግን ናይ ነፍሲ መስበርቲ ሕማም እዩ። ነፍስና ክስበር ከሎ፣ ውሽጥና ክጉህ ከሎ፣ ተስፋ ክንቆርጽ ከለና፣ ሰባት ገለ ክንውቃዕ ከለና፣ ብዝተፈላለየ ነገር ናይ ነፍሲ መስበርቲ ግን ቀሊል ኣይኮነን። ብቋንቋና በትሪ ገይሩ እንተሃሪምካ ሰብ ወይ ከዓ ብኣፉ እንድሕር ሴርካ ኣየናይ ይብርትዕ? ውሽጥኻ እንድሕር ተሴርካ፣ ኣዚኻ ውሽጥኻ ተሃሲኻ፣ ሓኪም ክሕክመካ ኣይክእል፣ ኣጆኻ፣ ምኽንያቱ ኣብ ውሽጥኻ ኣብቲ ዲፕ ተሴርካ ኣለኻ፣ ተጎዲእካ ኣለኻ፣ ተሃሲኻ ኣለኻ። ስለዚ ያዕቆብ እታ ሓንቲ ናይ ስጋ ፈውሲ ይዛረብ ኣሎ፣ እታ ካልኣይቲ ድማ ናይ ነፍሲ። ኢንፋክት እታ ቃል ካብ ዕብራውያን ምዕራፍ 12:3 ንዓዓ ትመስል ኣላ። እንታይ እያ ትብል? ምእንቲ ከይትደኽሙን ነፍሳትኩም ከይሕለላን ነቲ ካብ ሓጥኣን ኣብ ርእሱ ክንዲ ዝኣክል ምጽራር ተዓገሰ ዘክርዎ በል። ከይሕለል፣ ምሕላል ዝብል እዩ። እታ ፈውሲ ዝሓመመ እንተሎ ዝብለሎ፣ ዝተሓለለ፣ ነፍሱ ተሰብረ፣ ናይ መንፈሱ ዝተሰብረ ሰብ። ምናልባት ከም ሃና መንፈሱ ዝተሰብረ ሰብ፣ ዝጓሃየ ሰብ፣ ዘባጨውሉ ሰብ፣ ውሽጡ ዝተጎድአ ሰብ፣ ማንም ሰብ ዘይርድኦ፣ ነገር ግን ብለይቲ መደቀሲኡ ብብኽያት ዘጠልቅዮ ሰብ፣ ዝበኪ ዝነብዕ፣ ማንም ሰብ ዘይፈልጦ፣ ደገ ዘሎ ሰብ ዘይርድኦ፣ ብቋንቋ ሰብ ከረድኦ ዘይክእል። ከም ናይ ናእሚ ኣነስ ነፍሰይ ተሰብረት፣ ሓዘን ዝመላእኩ ሰብ እየ ዝብል ሰብ፣ ነዚ እውን የሱስ ክርስቶስ ክፍውሶ ይኽእል እዩ። እምበኣርሲ እዚ ጸልይ እሞ ክፍወስ እዩ ዝብል ዘሎ ያዕቆብ ናይ ስጋን ናይ መንፈስን መስበርቲ፣ ናይ ስጋ ሕማም ይፍውሶ፣ እቲ ዝበርትዐ ግን ናይ መንፈስ መስበርቲ፣ ጓሂ፣ ቃንዛ፣ ተስፋ ምቑራጽ፣ ሓዘን፣ ጸልማት ኣብ ውሽጢ ዘሎ ሰብ ወላ ሓደ ክገብሮ ዘይክእል የሱስ ክርስቶስ ነቒሉሲ ኣብ ክንዲ ክዳን ሓዘን ክዳን ምስጋና የልብስ እዩ። እምበኣር እዚ ምእንቲ ክኸውን ግን ሓደ ሚስጢር ተዛሪቡ ያዕቆብ። እቲ ሚስጢር ኣብኡ ዘይነስተብህለሉ ኣሎ። ምኽንያቱ ክንጽሊ ከለና፣ ክንዛረብ ከለና፣ ኤልያስ ከምዚ ከማና ዝኸውን ሰብ እዩ፣ ሰማይ ዓጽዩ ንብል። ደሓር ከኣ እንታይ ንብል? ጸሎት ጻድቕሲ ብግብራ ብዙሕ ተስልጥ ወይ ከዓ ሓይሊ ትገብር እዩ ዝብል። ኣብቲ ናይ ግሪክ ሓይሊ እትገብር፣ ተኣምር ትገብር እያ። ነገር ግን እታ ሚስጢር እምበኣርሲ ምእንቲ ክትፍወሱ ኢሉ፣ ንሓድሕድኩም ሓጢኣትኩም ተኣመኑ፣ ምእንቲ ንሓድሕድኩም ጸልዩ፣ ጸሎት ጻድቕ ብግብራ ብዙሕ ተስልጥ እያ። እቲ ሚስጢር ኣበይ ኣሎ መስለኩም? ምእንቲ ክትፍወሱ ንሓድሕድኩም ሓጢኣትኩም ተኣመኑ። እዚ ናይ ግሪክ ቃል፣ እዚ ኤክቶሞሎጂ ዝብል ቃል እንታይ ማለት ይመስለኩም? ኣብቲ ዲክሽነሪ ክሪኦ ከለኹ፣ ንኣብነት የሱስ ክርስቶስ እቶም ሰበ ስልጣን ዝነበሩ ኣይሁድ ንሱ ክርስቶስ ምዃኑ ኣይገሃዱን። ንምንታይ እዮም ዘይገሃዱ መስለኩም? ምእንቲ ካብ ቤት ጸሎቶም ከይሰጉዎም። ሕጂ ምግሃድ ማለት እዩ። ወይ ድማ የሱስ ክርስቶስ ኣብ ቅድሚ ሰብ ዝተኣመነኒ ኢሉ። ምእማን ማለት እዛ ቃል እዚኣ ተኣመኑ ክብል ከሎ ተዛረቡ፣ ግለጽዎ። የሱስ ክርስቶስ እቲ ክርስቶስ ምዃኑ ግለጽዎ። እዚ ግን ብዛዕባ ህይወትኩም፣ ብዛዕባ ኣብ ህይወትኩም ዘሎ ሓጢኣት፣ ብዛዕባ ኣብ ውሽጥኹም ዘሎ ዝተፈላለየ መርዚ ንዕኡ ኣውፂኹም፣ ኣነሲ እዚ ሓሲበ፣ ኣምላኽ ምሕረት ግበረለይ ኢልኩም ተነስሑ። ሽዑ ክትጽልዩ ከለኹም ተኣምር ዝገብር፣ ሰማያት ዘንቀጥቅጥ ጸሎት ክትጽልዩ ኢኹም። ጸሎት ጻድቕ ብግብራ ብዙሕ እያ ተስልጥ። ነገር ግን ምእንቲ ክትፍወሱ ቅድም ንሓድሕድኩም ሓጢኣትኩም ተኣመኑ። መሪር መርዘን ኣውፅዎ። መርዘን ሒዝኩም ከለኹም ብተኣምር እግዚኣብሔር ኣይሰምዓኩምን እዩ። ንነዊሕ ግዜ ክትቅጽሉ ትኽእሉ ኢኹም። ነገር ግን እዚ ነገር እዚ ኣብ መንጎኹምን ኣብ መንጎ ኣምላኽኩምን ኮይኑ ክኸልክለኩም እዩ። እምበር ኣብኡ እንታይ ኢሉ ጠቒሱ ኣሎ? ጸሎት ጻድቕ ኢሉ ኣሎ መጀመርያ። እዚ ጻድቕ እዚ ንሱ ጻድቕ እየ ዝብል ሰብ ማለት እዩ። ብርእሱ ኩላህና በብዓይንና ቅኑዓት ኢና። ክልተ ሰባት ተባኢሶም ክመፁ ከለዉ ክትዓርቁ ኣቲኹም ትፈልጡ ተኮይንኩም ክልቲኦም ቅኑዓት እዮም። ክልቲኦም ቅኑዓት እዮም። እሱ ቅኑዕ እዩ፣ እሳ ቅንዕቲ እያ። በብዓይኑ ሰብ፣ ኩሉ ሰብ ቅኑዕ እዩ። ነፍሲ ወከፍና ኣብ ቅድሚ ዓይንና ጻድቕ ኢና ኣሕዋተይ። እዚ እኮ ችግር ዘሎ፣ ኣብ ቅድሚ ዓይንና ጻድቕ ኢና፣ ጻድቃን ኢና። ስለዚ ባዕሉ ጻድቕ እየ ዝብል ዘይኮነስ ኣብ ቅድሚ ኣምላኽ ጻድቕ ዝኾነ። ኢንፋክት ኣብ ዮሃንስ ምዕራፍ 9 ኣብኡ ታሪኽ ኣሎ፣ ሓደ ዓይነ ስውር ጎይታ ምስ ፈወሶ። እዚ ድምፂ ከም ገለ ይሰማማዓና ኣሎ ተሜ ሓወይ፣ እንታይ ኮይኑ ምዃኑ ይፈልጥን። ጎይታ ክፍውሶ ምስ ፈወሶ ደሓር እቶም ፈሪሳውያን ንሱ ሓጥእ ምዃኑ ንፈልጦ ኢና ኢሎሞ። ኣብቲ ክፍሊ እቲ ዕውር ዝነበረ እሞ ዝረኣየ እንታይ ኢሉ? ንኣምላኽ ዝፈርህ ፍቓዱ እውን ዝገብር እንተሎ ንዕኡ ይሰምዖ እምበር ኣምላኽ ንሓጥኣን ከም ዘይሰምዖም ንፈልጥ ኢና። እግዚኣብሔር ንሓጥኣን ኣይሰምዖምን እዩ። ምስ ሓጢኣቶም ከለዉ ኣይሰምዖምን እዩ። እንታይ እዮም ዝገብሩ? ቅድም ካብ ሓጢኣቶም ይምለሱ። ንሓድሕዶም እንታይ ይገብሩ? ሓጢኣቶም ይእመኑ፣ ይንስሑ እሞ ደሓር እግዚኣብሔር ንሓጥኣን ይሰምዖም። እንተዘይኮነ ግን እግዚኣብሔር ንሓጥኣን ኣይሰምዖምን እዩ። ስለዚ መጽሓፍ ቅዱስ ነዚኣ ትመስል ምሳሌ ኣበይ ረኺበ? ኣብ ግብረ ሃዋርያት ምዕራፍ 10። ኣብኡ ቆርኔሌዎስ ዝበሃል ሓለቓ ሚእቲ ኣሎ። እዚ ሓለቓ ሚእቲ እዚ ክጽሊ ምስ ደየበ ወይ ከዓ ክጽሊ ከሎ እቲ ክፍሊ ብዛዕባኡ እንታይ ይብል? ጻድቕ ነይሩ። ኣብ ቅድሚ ኣምላኽ ጻድቕ ነይሩ። ምስ ኣምላኽ ራይት ነይሩ። ምስ ኩሉ ስድራ ቤቱ ድማ ንኣምላኽ ዝፈርህ፣ ንሱን ስድርኡን ንኣምላኽ ዝፈርህ፣ ብዙሕ ምጽዋት ኩሉ ሳዕ ከዓ ንኣምላኽ ዝልምን እዩ ኢልዎ። እዚ ሰብኣይ እዚ እቲ ናይ ብእምነት ዝረኸቦ ጽድቂ ኣይነበሮን። መብዛሕትኡ እዋን ክልተ ዓይነት ጽድቂ ኣሎ ሎማዓንቲ ክነግረኩም ኣሕዋተይ። እቲ ቀዳማይ ጽድቂ ፖዚሽናል ንብሎ ብክርስቶስ ዝረኸብናዮ ጽድቂ እዩ። እቲ ካልኣይ ጽድቂ ግን ነቲ ዝረኸብናዮ ብእምነት ጽድቂ እንነብሮ ግብራዊ ጽድቂ እዩ። ያዕቆብ ሕጂ ኣብ መጽሓፍ ቅዱስና ዝሰብኮ ስብከቱ ብምሉእ መልእኽቲ ያዕቆብ ጸሎት ጻድቕ ክብል ከሎ ብህይወት ናይ ጽድቂ ናብራ ዝነብር ሰብ ክጽሊ ከሎ ሓይሊ ኣለዎ። ናይ ጽድቂ ናብራ ዝነብር ሰብ ሓይሊ ኣለዎ። እግዚኣብሔር ንጻድቕ ይሰምዖ ኢሉ፣ ንሓጥኣን ግና ኣይሰምዖን ኢሉ። እዚ ሰብኣይ እዚ እምበኣር ናይ ግብሪ ጽድቂ ነይርዎ። ኣነ ንስኻትኩምን ናይ እምነት ጽድቂ ኣለና። ብርግጽ ነዚ ናይ ብእምነት ዝረኸብናዮ ጽድቂ ግን ብህይወት ክንነብሮ እግዚኣብሔር ይደልየና። ስለዚ መጽሓፍ ቅዱስ መልኣኽ መጺኡ ቆርኔሌዎስ ጸሎትካ ተሰሚዑ፣ ምጽዋትካ ድማ ኣብ ቅድሚ ኣምላኽ ተዘኪሩ እዩ እሞ፣ ሕጂ ጸሎት ዝተሰምዓሉ ምኽንያት ጸሎት ጻድቕ ብግብራ ብዙሕ እያ ተስልጥ። ስለዚ ናይ ጽድቂ ናብራ ምንባር ንጸሎትና ሓይሊ ክህልዎ ይገብሮ እዩ። ስለዚ መብዛሕትኡ እዋን ጸሎትና ብዙሕ ጸሊና ክነስና ፍረ ንስእነሉ ዘለና ናይ ጽድቂ ናብራ ኣይንነብርን ኣለና። ብእምነት ዝተቐበልናዮ ጽድቂ ኣሎ፣ ዝተቐበልናዮ ጽድቂ ግን ኣብ ህይወትና ይፈሪ የለን። ስለዚ ኣብ መንጎናን ኣብ መንጎ ኣምላኽን ጋግ ተፈጢሩ ኣሎ። ብዙሕ ንጽሊ እሞ ግን መልሲ የለን። እግዚኣብሔር የዒንቲ ፈጢሩ ይርኢ፣ ኣእዛን ፈጢሩ ይሰምዕ፣ ኣእዳው ፈጢሩ ከዓ ይገብር እዩ እግዚኣብሔር። ነገር ግን ናይ ጽድቂ ናብራ ግን ኣይንነብርን ኢና። ንሓድሕድና፣ ንሓድሕድኩም ከይትተሓሳሰቡ እሞ ከይትጠፋፍኡ ተጠንቀቁ እዩ። ርኢኹም ኣሕዋተይ? ውሽጥና መርዝን ምረትን መሊኡ ከሎ ኣብ ቅድሚ እግዚኣብሔር ክንጠርዕ፣ ብጽድቂ ዝጠርዕ ስለ ዘየልቦ ኢሉ እግዚኣብሔር። ብጽድቂ ዝጠርዕ ስለ ዘየልቦ፣ ብጽድቂ ተጠሪዕና እግዚኣብሔር ኣይሰምዓናን እዩ ኣሕዋተይ። ስለዚ እምበኣር ጸሎት ጻድቕ ክብል ከሎ ነቲ ብእምነት ዝተቐበልካዮ ጽድቂ ብህይወት ምንባር ማለት እዩ። ስለዚ ብዛዕባ ቀርኔሌዎስ ምስ ኣምላኽ ራይት ነይሩ፣ እንደገና ኸዓ ንኣምላኽ ይፈርህ ነይሩ። ኣብ ዘመንና ዘየለ ኣርእስቲ ንኣምላኽ ምፍራህ ዝበሃል እዩ። ንእግዚኣብሔር ምፍራህ ግን መጀመርያ ጥበብ እዩ። ንእግዚኣብሔር ምፍራህ ግና ካብ ክፉእ ምርሓቕ እዩ። እግዚኣብሔር እንታይ ይብለኒ? እዚኣ ክትከውን ከላስ ብዛዕባ እዚኣ ኣምላኽ እንታይ ይብል? እዚኣ ክዛረብ ከለኹስ ብዛዕባ እግዚኣብሔር እንታይ ክብል እዩ ኢልና ክንሓስብ ግባኣና። ድሓር እታ ናይ እምነት ጸሎት ነቲ ሕሙም ከተሕውዮ እያ ኢሉ። ሕጂ ርኢኹም፣ ብጽድቂ ዝነብር ሰብ ብድሕሪኡ ድማ ናይ እምነት ጸሎት ይጽሊ። ገሊኡ ምናልባት ብዛዕባ እምነት ብዙሕ ክዛረብ ኣይኮንኩን፣ ግን ሓንቲ ምሳሌ ክዛረብ። ሓንቲ ሓፍትስ እንታይ ገይራ ኢሎሞ፣ ኣብ ገዛ፣ ኣፍ ደገ ገዛኣ ሳግላ ነይራታ። ሕጂ እዛ ሳግላ፣ እዘን ኣሓትና ከዓ ጽቡቕ ስለ ዝፈትዋ፣ ኣምላኽ ይመስገን። ነቲ ናይ ገዛኣ ዝነበረ ፍኒስትራ ገለ ስለ ትኽልክለላ፣ ሓደ መዓልቲ ሓንቲ ጥቕሲ ኣብ መጽሓፍ ቅዱስ ረኺባታ። ነዚ ሳግላ እዚ ተመንቂስካ ኣብ ባሕሪ ተተኸል እኳ እንተበልካ እሞ ክኸውን እዩ ዝብል ቃል ምስ ረኸበት፣ ምሸት ተንበርኪኻ፣ "ጎይታ" ኢላ፣ "ቃልካ ኣሽንኳይ ኣብ ምድሪ ኣብ ባሕሪ እኳ ተተኸል ተበልካዮ ክኸውን እዩ ኢልካ ኢኻ። ስለዚ ድማ እዛ ኣብ ቅድሚ ገዛና ዘላ ሳግላ በዚ ድሕሪ ገዛና ክትከውን ብኢየሱስ ስም እጽሊ ኣለኹ። ኣሜን" ኢላ ደቂሳ። ሽዑ ንግሆ እናጎየየት መጽያ፣ እታ ማዕጾ ክፍት ኣቢላታ። ወያ ሳግላ ኣብኣ ነይራ ማለት እዩ። ኣብኣ ከም ጸናሓንስ ገጢመያ ነይረ ኢላ። ሕጂ ክትጽሊ ከላ ኣይኣመነትን እያ ነይራ። ኣብኣ ክትጸንሓ ምዃናስ ፈሊጣ፣ ስለዚ ከፊታስ ክትጸንሓስ ክፍት ተበለታ ከዓ ጸኒሓታ። ኣብኣ ከም ጸናሓንስ ፈሊጠ ነይረ ኢላ። ምእማን ማለት ግን ፕሮግራም እያ ከተውፅእ ነይርዋ። ስለዚ እምበኣር ኣፍ ደገ እንታይ ክንገብረሉ ኢና? ርኢኹም? ናይ ስምዒት ዘይኮነሲ ናይ ሓቂ። እታ ናይ እምነት ጸሎት ነቲ ሕሙም ከተተንስኦ እያ። ምናልባት እንጽልዮ ገሊኡ ብዛዕባ እምነት ኣይክዛረብን እየ። ያዕቆብ ግን ብጽድቂ ዝነብር ሰብ እሞ ብእምነት ምስ ዝጽሊ ጸሎቱ ሓያል ከም ዝኸውን፣ ብዙሕ ከም ዘስልጥ መጽሓፍ ቅዱስ ነጊርና ኣሎ። እምበኣር፣ እታ ዓንተይ ዝገለጽኩልኩም ከብርሃ ክፍትን እየ። ምኽንያቱ ያዕቆብ ንሓድሕድኩም ዝበላ፣ ተኣመኑ ዝበላ፣ እስኪ መጽሓፍ ቅዱስ የሱስ ክርስቶስ ዝበለና እስኪ ኣብ 18 ማቴዎስ ካብ 15 ክሳብ 18 ከንብቦ እየ። ሓውኻ እንተበደለካ ኪድ፣ ንስኻ ንሱን ኣብ በይንኹም ግንሓዮ። እንተሰማዓካ ንሓውኻ ረባሕካዮ፣ እንተዘይሰማዓካ ግና ብኣፍ ክልተ ወይ ሰለስተ ምስክር ኩሉ ነገር ክጸንዕ፣ ሓደ ወይ ክልተ ምሳኻ ውሰድ። ንኣታቶም እንተዘይሰምዖም ግና ከም ኣረምን ከም ተጋውን ረኣዮ ኢሉ። ሽዑ ኣብ ምድሪ ዝኣሰርኩሞ ኩሉ ኣብ ሰማይ እሱር ክኸውን እዩ። ኣብ ምድሪ ዝፈታሕኩሞ ኩሉ ድማ ኣብ ሰማይ ፍቱሕ ከም ዝኸውን ብሓቂ እብለኩም ኣለኹ። ኣብዚ ክፍሊ እዚ ንሪኦ ዘለና ሕጂ ሰማይ ንምድሪ እዩ ዝስዕብ ማለት እዩ። መብዛሕትኡ እዋን ጸሎትና ሰማይ፣ ንሕና ንሰማይ ክንስዕቦ ኢና ንፍትን። የሱስ ክርስቶስ ግን እንታይ ዝብል ዘሎ? ሰማይሲ ብምድሪ እዩ ዝመሓደር ይብል ኣሎ። እቲ ምምሕዳሩ ግን እንታይ እዩ? ኣምላኽ ባህሪ ኣለዎ እግዚኣብሔር። እቲ ባህሪኡ እንታይ ይመስለኩም? መሓሪ እዩ። ንሓጥኣን፣ ንጻድቃን፣ ንዝጸርፍዎ፣ ንዝዕምጽዎ፣ የለኻን ንዝብልዎ ብምሉኦም ማዮም ጽቡቕ ነገር ብምሕረት የንብሮም። ስለዚ ቤተ ክርስቲያን ኣብዚ ዝገብሮ፣ ኣመንቲ ዝገብርዎ ኣነባብራ ሰማይ እንታይ ዓይነት ስጉምቲ ክወስድ ከም ዘለዎ ይውስኖ እዩ። ቃል ኣምላኽ እዩ ዝብለና ዘሎ። እግዚኣብሔር ክፈትሕ ድዩ ክኣስር ድዩ ምምሕዳሩ ኣበይ ኣሎ መስለኩም? ኣብዚ ምድሪ። ንሕና ዝኣሰርናዮ እግዚኣብሔር ኣሜን ኢሉ ይኣስሮ። ንሕና ዝፈታሕናዮ ከዓ እግዚኣብሔር ኣሜን ኢሉ ይፈትሖ። ከመይ ማለት ምዃኑ ክርእየኩም ኣሕዋተይ። ኣብ ዘጸኣት ሓደ ምዕራፍ 17 ሓደ ታሪኽ ኣሎ። ኣብኡ እስራኤል ምስ ኣማሌቅ ክዋጋእ ኢሉ ምስ ወፅአ እግዚኣብሔር ንሙሴ እንታይ ኢልዎ? እያሱ ከዓ ከምቲ ሙሴ ዝበሎ ገበረ፣ ምስ ኣማሌቅ ከዓ ተዋግአ። ሙሴን ኣሮንን እሁርን ድማ ናብ ርእሲ እቲ ኩርባ ደየቡ። ኮነ ከዓ ሙሴ ኢዱ ምስ ዘልዕል እስራኤል ይስዕር ነበረ። እስራኤል ንኽስዕር ሙሴ እዳዉ ከልዕል ኣለዎ። ሰማይ ንምድሪ እዩ ዝኽተል ዘሎ፣ ምድሪ ኣይኮነን ንሰማይ ዝኽተል ዘሎ። ገርመኩም፣ እስራኤል ኢዱ ሙሴ ምስ ዘልዕል እስራኤል ይስዕር፣ ምስ ዘውርድ ከዓ እስራኤል ይሰዓር ነበረ። ምስ ዘውርድ ድማ ኣማሌቅ ይስዕር ነበረ። ኣብዚ ንሪኦ ናይ ደቂ እስራኤል ምስዓርን ውድቀትን ኣብ ኢድ ሙሴ ነይሩ። ሙሴ ኢዳዉ ከልዕል ከሎ ደቂ እስራኤል ይስዕሩ፣ ተውሪድዎ ከዓ ይሰዓሩ። ብኻልእ ኣዘራርባ ናይ ሰማይ ብምሉኡ ስልጣንሲ በዚ ኣብ ምድሪ ዘሎ ይመሓደር ነይሩ። ስለዚ እግዚኣብሔር ንክንቀሳቐስ ሙሴ ክንቀሳቐስ ኣለዎ፣ እዳዉ ከልዕል ኣለዎ። እስራኤላውያን ክስዕሩ፣ ተውሪድዎ ይሰዓሩ። ብርግጽ እግዚኣብሔር ክገብሮ ዘይደለየ ነገር ኣነ ንስኻትኩምን ከም ዝገብር ክንገብሮ ይንኽእል ኢና። ነገር ግን እግዚኣብሔር ክገብሮ ንዝደለየ ግን ክንዕንቅፎ ንኽእል ኢና። እግዚኣብሔር እስራኤል ክስዕር ደልይዎም ኣሎ። ሙሴ እዳው ተውሪድዎ እስራኤል ይሰዓሩ። ስለዚ እግዚኣብሔር ክገብሮ ዘይደለየ ነገር ንሕና ከም ዝገብር ክንገብሮ ኣይከኣልን። እግዚኣብሔር ክገብሮ ዝደለየ ግን ኣነ ንስኻትኩምን ከም ዘይገብር ክንገብሮ ክንዕንቅፎ ይከኣል እዩ። ስለዚ መጽሓፍ ቅዱስ ኣብ ሕዝቅኤል 36:37 ከምዚ ኢሉ እግዚኣብሔር ኣምላኽ ከምዚ ይብል ኣሎ። ኣብ ትግርኛ እንታይ ዝብል? ምስ ናይዚ ንቤት እስራኤል እዚ ክገብረሎም እየ፣ ነቶም ሰብ ከም መጓሰታት ኣባጊዕ ከብዝሖም እየ እያ ትብል። ኣብቲ እንግሊዝኛን ኣብቲ ግሪክን ክሪኣ ከለኹ እንታይ እያ ትብል? ኣብቲ ናይ እብራይስጥን እግዚኣብሔር ከምዚ ይብል ኣሎ፣ ደቂ እስራኤል ከብዝሖም ክልምኑን እዮም፣ ኣነ ኸዓ ከም ኣባጊዕ መጓሰ ከብዝሖም እያ ትብል። ክልምኑን እዮም፣ ኣነ ኸዓ ከብዝሖም እዮም። ተዘይለሚንናዮ፣ ስለ ዘይለመንኩም ኣይተዋህበኩምን እዩ ዝብል መጽሓፍ ቅዱስ። ሕጂ ምስ ዝልምኑኒ ኣነ ክልምኑኒ እዮም፣ ኣነ ኸዓ ከብዝሕ እየ። ክጽውዑኒ እዮም፣ ኣነ ኸኣ ክምልስ እየ። ጸውዓኒ፣ ኣነ ኸኣ ክመልሰልካ ኢሉ እግዚኣብሔር። ሕጂ መጽሓፍ ቅዱስ ሰማይ ክንቀሳቐስ እንተ ደኣ ኮይኑ ምድሪ ክንቀሳቐስ ኣሎ። ኣምላኽ ሰይፉ ከልዕል እንተ ደኣ ኮይኑ ሰብ ክርስትያን ክትንስእ ኣለዎ፣ ኣእዳዉ ከልዕል ኣለዎ። ናይ ኣምላኽን ናይ ሰብን ፍቓድ ክቃነ ኣለዎ ማለት እዩ። እግዚኣብሔር ፍቓድ ኣለዎ፣ ሰብ ድማ ኣብ ምድሪ ኮይኑ ምስ ናይ እግዚኣብሔር ፍቓድ ክቃነ ኣለዎ። ሽዑ ናይ እግዚኣብሔር ቅልጽም ክትንስእ። ስለዚ ድማ እዩ ሙሴ ምስ ናይ እግዚኣብሔር ሓሳብ ክቃነ ከሎ ደቂ እስራኤል ስዕሩ፣ ካብቲ ቅኒት ክወጽእ ከሎ ኣማሌቅ ይስዕሩ። ስለዚ ሰማይ ብምድሪ እዩ ዝንቀሳቐስ። ናይ እግዚኣብሔር ንዓይ ንዓኻትኩም ይጽበየና ዕድል እዩ ዝጽበ ዘሎ። ኢንፋክት ክገርመኩም፣ ኣነ ንስኻትኩምን ኣምላኽ ዘይሰምዓና እዩ ዝመስለና። ኣምላኽ ግን ጽቡቕ ክገብረልና ምእንቲ ክምልሰልና ዕድል ይጽበ ኣሎ። ናህና ነገር ንሕና ስጉምቲ ከይወሰድና ሰማይ ኣይንቀሳቐስን እዩ። ንሕና ከይፈታሕና ምድሪ ኣይፍታሕን እዩ። ንሕና ከይኣሰርና ምድሪ ኣይእሰርን እዩ። ንሕና ኣእዳውና ከይልዓልና ኣማሌቅ ኣይሰዓርን እዩ። ንሕና ከይለመንና ከም ኣባጊዕ መጓሰ ኣይንበዝሕን ኢና። ስለዚ ሰማይ ንዓና እዩ ዝጽበ ዘሎ። ሰማይ ዕድል ክንህቦ፣ ክንንቀሳቐስ፣ ክንስጉም ይጽበየና ኣሎ። እምበኣር እዛ ክፍሊ እዚኣ ምስታ ናይ ዓንተወይ ዘንበብኩልኩም ኣብ ንሓድሕድና ዘለና ነገር ጸሎትና ክዓግቶ ይኽእል እዩ። ምኽንያቱ መጽሓፍ ቅዱስ ኣብ ማቴዎስ 5:44 እንታይ ኢሉ? ኣነ ግን ኣብለኩም ኣለኹ፣ ጸላእትኹም ፍተው፣ ንዝረግሙኹም መርቑ፣ ውሉድ እቲ ኣብ ሰማያት ዘሎ ኣቦኹም ምእንቲ ክትኮኑ ንሱ ክፉኣትን ንሕያዎትን ጸሓይ የብርቕ፣ ንጻድቃንን ንሓጥኣን ድማ ዝናብ የዝንብ እሞ፣ ንዝጸልኡኹም ጽቡቕ ግበሩ፣ ስለቶም ዝጸርፉኹም ዝሰጉኹምን ጸልዩ። ርኢኹም፣ ሓንሳብ ሓንሳብ ኣብ ውሽጥና ዝተፈላለየ ቂምን መርዝን ሒዝና ንጽሊ እሞ፣ እግዚኣብሔር ባህሪ ኣለዎ። ኣምላኽ እሱ ዘይገበሮ ግበርዎ ይብለና። ንሱ ንሓጥኣን ሓጢኣቶም እናረኣዮ ከሎ፣ እናጸረፍዎ ከሎ፣ የለኻን እናበልዎ ከለዉ፣ ገሊኣቶም ኣብ ሓደ ዶክመንተሪ ክርኢ ከለኹ፣ ሓደ ዓቢ ሰብኣይ ወዲ 60 ዓመት ክኸውን ኣብ ዋሽንግተን ዲሲ ኣኼባ ነይሩ፣ ናይዚ ኣመንቲ ማለት እዩ። ኣብቲ ስኩዌር ከይዱ ኣእዳዉ እናዋጣወጠ ንሰማይ ዝጻረፎ ንእግዚኣብሔር ሊተራሊ ይጻረፎ። ኣሽሓት ህዝቢ የጣቕዑሉ፣ እሱ ኸኣ ንእግዚኣብሔር ይጸርፎ። ብዓይኒ ርእየዮ ይጸርፎ። ዝጸርፎ ጸርፊሲ ሰብ ተዝኸውን ከም ኩላህና ግን ጸሓይ ነይራ ኣብ ልዕሊኡ ይነብር ኣሎ። ስለዚ ድማ እዩ ዝጸርፎ ዘሎ። ምኽንያት እግዚኣብሔር ዕጉስ ስለ ዝኾነ። ኣምላኽ ባህሪኡ ምሕረት እዩ። ኣብ ውሽጥና ዝተፈላለየ ኣግማድ እናሃለወና ከሎ ክንጽሊ ከለና ጸሎትና ካብዚ ኣይሓልፍን እዩ። ምስ ኣሕዋትና፣ ምስ ኣዝማድና፣ ምስ ጎረባብትና፣ ምስ መገላግልትና፣ መተዓይትና፣ ምስ ኩሉ ሰብ ጸሎትና እግዚኣብሔር ኣይሰምዖን እዩ። ኣምላኽ ዘይኮኖ ንሱ ኩኑ ኣይብለናን እዩ። ኣነ ኢሉ እግዚኣብሔር ንሓጥኣንን ንጻድቃንን ጸሓይ የብርህ ኢሉ። ዝናብ ማዕረ እያ ትበጽሓና። ንስኻትኩም ድማ ከምቲ ናይ ሰማይ ኣቦኹም ፍጹም ዝኾነ ንስኻትኩም ድማ ፍጹማን ኩኑ። ትፈልጡ ዲኹም? ሓንሳብ ሓንሳብ ምስ ተጎዳእኻ ሓቂ እዩ። እዞም ነዚ ገዛ ዘፍረሱልና ኣብ ዊሊ ካስል ከመይ ሓንሳብ ሓንሳብ ክሓስቡ ከለኹ እግዚኣብሄርሲ ብምሕረት ኮይና ክንጥምቶም ዘለና። ዝገርም ከነፍቅሮም እኳ እዩ ዘለና። ኣምላኽ ምሕረት ስለ ዝገበረልና ብምሕረት ክንጥምቶ ምግባኣና። ብስጋ ብዙሕ ፔይን ቃንዛ ምሻ ናባና ኣምፂኦም እዮም። ነገር ግን ኣምላኽ ንዕኦምን ንዓናን ስቕ ኢሉ ይርእየና ካብ ሃለወ ከም ኣምላኽ ክንሓስብ ኣለና ማለት እዩ። ነገር ግን ሓንሳብ ሓንሳብ ኣብ ውሽጥና ቃንዛ ሃሊና፣ ቂም ተቐይምና ከለና፣ ነገራት ኣብ ኣግማድ ከለና ክንጽሊ ከለና ግን እቲ ጸሎትና ክጥዕም መዓት። ጸሎትና ሲ ምድሪ ኣየ ክሰምዖ ከለኻ ክጥዕም፣ እቲ ቃላቱ ክጥዕም። ሓደ መዓልቲ እግዚኣብሔር ከምዚ ኢልዎ ኣብ መዝሙር ዳዊት፣ ክቐትሎም ከሎ ሽዑ ይደልይዎ ነበሩ፣ ይደልይዎ ነይሮም። እሱ እግዚኣብሔር ይቐትሎም ኣሎ፣ እግዚኣብሔር እሶም ይደልይዎ ነበሩ። ተመሊሶም ከዓ ኣንጊሆም ንኣምላኽ ደለይዎ። ኣንጊሆም እኮ እዮም። ኣምላኽ ሲ ከውሖም፣ እቲ ልዑል ኣምላኽ እውን ተበጃዊ እዮም ምዃኑ ዘከሩ ይብለና። ሕጂ እንታይ ይብሉ? ጸሎቶም ተበጃዊ ከውሐይን ንስኻ ኢኻ ይብልዎ። ብኣፎም ኣቀባጠሩሉ፣ ብመልሓሶም ድማ ሓሰውሉ። ሪኢኹም፣ ጸሎትና ሓንሳብ ሓንሳብ ንዓና እዩ ዝመስለና እምበር፣ ውሽጥና ብዙሕ ስለ ዘለና ንኣምላኽ ብኣፍና ክንሕስዎ፣ ብኣፍ ከነቀባጥረሉ ኣይቅበሎን እግዚኣብሔር። ሓቂ ኮነ ንሱ። ስለዚ ድማ 10 ዓመት ወላ ተደጋጊምካዮ፣ ቅድም ኣብቲ ክፍሊ እንታይ ዝብል? እግዚኣብሔር ባዕሉ ከጥፍኦም ከሎስ እሶም ዘኪሮሞ፣ ንግሆ ተሲኦም ከዓ ክደልይዎ ዘኪሮሞ፣ ፈሊጦሞ። እዚ ኩሉ ግን ናይ ውሽጦም ከይተቐየረ። ምናልባት ኣሕዋት ኢሎም መዓንቲ ዓንተይ እውን ነጊረኩም ኣለኹ። ንሓድሕድኩም ክትፍወሱ ምእንቲ ሓጢኣትኩም ተኣመኑ እያ ትብል። እታ ሓጢኣትኩም ተኣመኑ ትብል ዘላ ቃል ሓጢኣትኩም ኣግህዱ ምግሃድ ማለት እዩ። ሓጢኣትኩም ኣግህዱ። ሎሚ ሓጢኣት እዩ ሰብ ዝስውር። መንፈሳዊ ሰብ ወንጌል ዝተረድኦ ጸሎቱ ሰማይን ምድርን ሸክ ክገብር ዝደሊ ሰብ ሓጢኣቱ ይእመን። መጽሓፍ ቅዱስ ዝናዘዘሉ እሞ ዝሓድግ፣ ምንዛዝ ማለት ትዛረቦ። ኣብ መንእሰያት ሪኢኹም ኣለኹም፣ ኣብ ዓበይቲ ኢላትካ ከላ ኢላትኒ ትብል። ሓቲትካያ ከለኻ ሓቲታትኒ ትብል። መቸም ኣምላኽ ምሕረት ግበረልና። ኣስተብሂልኩም ዘለኹም ክሳብ ክንደይ ግልብጥ ኣቢልና ንኻልኦት ሰባት ከም ነጸልሞም፣ ኢልካያ ከለኻ ኢላትኒ፣ ሓቲትካያ ከለኻ ሓይታትኒ፣ እዚ ጌራትካ ከላ ጌራትኒ፣ እናተባሃልና እግዚኣብሔር ደሓር ከዓ ብኣፍና ኸዓ ንኣምላክ ክንሕስዎ። ዝገርመኩም ምግሃድ ማለት ግን ኣነ ገይረ እቲ ሓጢኣት፣ ኣነ ዓሚፀ ከም ዘላታ ቃል ብቓላ ምንዛዝ ማለት ኣብ ቅድሚ ኣምላኽ ከም ዘላታ ርእስኻ ምግሃድ ምቅላዕ ማለት እዩ። ኣነ ዓሚፀ፣ ልበይ ክፉእ ሓሲቡ፣ ብግብሪ ከምዚ ገይረ፣ ቃለይ ተጋግየ፣ ምሕረት ግበሩለይ ምባል፣ ከምኡ ዝብል ሰብ ብፁዕ እዩ ኣሕዋተይ። ምኽንያቱ ክንብርከኽ ከሎ ሰማይ ተኸቲሉ ንዑ ይመጽእ። ሰማይን ምድርን ዘንቀጥቅጥ ሓይሊ ዘለዎ ጸሎት ክጽሊ ስለ ዝኽእል። ኣሕዋተይ፣ ጸሎትና ከምኡ መብዛሕትኡ እዋን ሕቡእ ኣለና። ንሕና ግሉጻት ኣይኮናን። ብዙሕ ዝተሰወረ ነገር ኣለና። ብዙሕ ግዜ ኣብ ልባትና መዓት ዲፓርትመንት ኣሎ። ገሊኡ ናይ በይንና እዩ፣ ሳልሳይ፣ ራብዓይ፣ ሓምሻይ፣ ሻድሻይ ዝበሃል ኣሎ። ሓደ ክንከውን፣ ቁሉዓት ክንከውን፣ ከነግህዶ እግዚኣብሔር ይደልየና ኣሕዋተይ። ብጽድቂ ምንባር ማለት ብቕንዕና ከም ዘለኻያ ዓለም ሙሉእ ፈልጠካ፣ ተደኺምካ ደኺመ ኣለኹ ትብል። ትፈልጡ ኢኹም፣ ንፈሪሳውያን ፈሪሳውያን ዝገበሮም ቅንኣቶም ከይመስለኩም። ብቕንኣት ፍሉያት እዮም ነይሮም። ዝሓለፈ እዋን ባይብል ስታዲ ክንመሃር ከለናስ ንዛረብ ነይርና ብዛዕባ ፈሪሳውያን። ፈሪሳውያን ባዕሎም ሕጊ ወሲኾም ኣጽቢቦም፣ ኣጽቢቦም፣ ኣጽቢቦም መጨረሽቱ እንታይ ጀሚሮም? ሰበይቲ መስትያት ክትርኢ የብላን ኢሎም። መስትያት ተደኣ ሪኣ ሰንበት መዓልቲ እሞ ጨጉሪ ተወዲቕዋ ወይ ብሒቕ እንድሕር ጸይቓ ከተልግሶ ከላ ስራሕ ክሰርሕ እያ። ስለዚ ሓጢኣት ስለ ዝኾነ መስትያት ክትርኢ የብላን። ቅናት ክትኣስር ግባእ ትኽእል እያ፣ ነገር ግን ገመድ ክትኣስር ኣይትኽእልን እያ እናተባህለ፣ ስለዚ ብዙሕ መገዲ ኣምፂኦም፣ ነገር ግን ዝነበሮም ነቲ ጽድቂ ሓሊፎም ኪኖ ምስ ከዱ ንሱ ጥራይ ኮነ እግዚኣብሔር ጸሊእዎ። እቲ ዝጸልኦ ግን ውሽጦም ካልእ ከለዉ ደጎም ካልእ ይመስሉ ስለ ዝነበሩ እዮም። ውሽጦም ዝበስበሰ መቓብር ኣዕጽምቲ ዝሽትት እዩ። ነገር ግን ብደጊኦም ግን ክትሪኦም ከለኻ፣ ጳውሎስ ባዕሉ ክዛረብ ከሎ ብግብሪ ሕጊ ኣበር ዘይብለ እዩ። ስለዚ ኣበር የብሎም ክትሪኦም ከለኻ፣ ኣከዳድንኦም ኩልንትኖም ኣበር የብሎምን። ውሽጦም ግን ጎይታ ፈንፊንዎ። ሎሚ ኣነ ንስኻትኩም ኣሕዋተይ ደገና ኣይኮነን እግዚኣብሔር ዝርኢ። ደገና ድላይና ክንመስል ንጸብቕ ንኽፋእ እግዚኣብሔር ኣይግድሶን እዩ። ውሽጥና ዶ ጽቡቕ እዩ ግን ክርእየና ከሎ እግዚኣብሔር ሲ ደገና ጽቡቕ ኮይኑ ውሽጥና እንተ ደኣ በስቢሱ ኣሎ ኮይኑ ናይ ዘመንና ፈሪሳውያን ንኸውን ኣለና ማለት እዩ። ስለዚ የሱስ ክርስቶስ ድማ ኣብ ዘመንና ንዘሎ ፈሪሳውነት እዩ ዝጸልኦ ሕጂ እውን። ስለዚ ንሓድሕድና ሓቂ ክንዛረብ፣ ንሓድሕድና ክንናዘዝ፣ ሓቂ ክንዛረብ፣ ሓጢኣትና ከነግህድ። ኣነ ሓጢኣት ገይረ። ትዝክርዎ ኢኹም። ኣብ ገድሊ ከማን ንባዕሉ ሲ ብዘይ ርድኢት ኣኼባ ምስ ተገብረ ዘይትፈልጥዎ ተለኹም ኮንኩም ርእሰ ነቐፌታ እዩ። ደሓር ከይተነቐፍካ ከለኻ ባዕልኻ ኢድካ ልዒልካ ተሲእኻ ዓንተቦይ ከምዚኣ ኢላ ከላ ገዲፈያ ድስቲ ከይደ ትብል። ስለዚ ኸዓ ይቕረ በሉለይ ትብል ወይ ከዓ ይቕረ በሉለይ ዲኻ ትብል ዲኻ? ተጋጌ ትብል። ዝገርመኩም ኣብ ክርስትና ግን ልብን ኮላሊትን ዝምርምር ኣምላኽ ኢኻ ዘለኻ። ሽዑ ካልኦት ተሪኦምኻ ባዕልኻ ንቐፍ፣ ከይነቐፉኻ ከለዉ ኢኻ ትበሃል። ስለዚ ሪኦምኒ ክኾኑ ክእሉ እዮም ኢልካ ባዕልኻ ትነቅፍ እሞ ዝነቕፈካ ሰብ የለን። ሕራይ ትድገም ተባሂልካ ኮፍ ትብል። ሕጂ ግና እግዚኣብሔር ንዓይ ንዓኻትኩም ውሽጥና ንሓድሕድኩም ምእንቲ ክትፍወሱ፣ ነፍሳትኩም ክፍወስ፣ ጸሎትኩም ክስማዕ ተነስሑ፣ ሓጢኣትኩም ኣግህዱ፣ ተናዘዙ ብለና ኣሎ ኣሕዋተይ። እምበኣር ኣሕዋተይ ተስፋ ዝህብ ኣምላኽ እዩ ዘለና። እንተዘይኮነ ግን ጸሎትና እግዚኣብሔር ይሰምዖ ዶ ንዝብል ሕቶ ናብ መዝሙር ዳዊት እሞ ክወስደኩም ኣብኡ ሓንቲ ጥቕሲ ከንበልኩም እየ። 147 ቁጽሪ 9፣ ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምርሉ ይብል። ሕጂ እግዚኣብሔር ንእንስሳ ይምግቦም፣ ንኳኻት ድማ ይምግቦም። ኳኽ ሕጂ ክትሪኦ ከለኻ ሕብሩ፣ መልክዑ፣ ጽሬቱ ረሳሕ እዩ። እግዚኣብሔር ግን ኳኽ ይምግቦ ኢሉ መጽሓፍ ቅዱስ። ባዕሉ ጎይታ እንታይ ኢሉ ኣብ ሉቃስ 12:24፣ ናብ ኳኻት እሞ ወይ ከዓ ኳኻት እሞ ኣስተብህሉ ኢሉ። ኣምላኽ ይቕልቦም እምበር ኣይዘርኡ ኣይዓጽዱ፣ ማእከን ወይ ቆፎ የብሎምን። ካብ ኣዕዋፍ ንስኻትኩም ግዳ ክንደይ ኣዚኹም ዘይትበልጹ ኢሉ። ኳኽ ክጽሊ ከሎ ወይ ከዓ ኳኽ ክምህለል ከሎ ድምፂ ክገብር ከሎ እግዚኣብሔር ይምግቦ ኢሉ። ንስኻትኩም ካብ ኳኽ ትበልጹ ኢሉ። ኳኽ ድምፂ ክገብር ከሎ ክጠሚ ከሎ ይንቁ እሞ እግዚኣብሔር ይሰምዖ እሞ ይምግቦ ኢሉ መጽሓፍ ቅዱስ። ይንቁ ድምፂ ይገብር። ድምፂ ምስ ገበረ መጽሓፍ ቅዱስ እንታይ ይብል ኣሎ? ኳኽ ይምግብ ኢሉ መጽሓፍ ቅዱስ። እግዚኣብሔር ባዕሉ ኳኻት ዝምግቦም ኣነ ባዕለ ይብል ኣሎ እግዚኣብሔር። ነገር ግን ድምፂ ከስምዕ ኣለዎ፣ ክፈርህ የብሉ። ምናልባት ኣብዚኣ ጥቕሲ ዳሕራይ ክጠቕሳ እየ። ኳኽ ሓንቲ ድምፂ ደስምዕ ይንቁ። ክንቁ ከሎ እግዚኣብሔር ድምፁ ይሰምዕ እሞ ይምግቦ። እግዚኣብሔር ንኳኽ ሰሚዑ እንድሕር ዝምልስ ኮይኑ፣ እግዚኣብሔር ናይ ኳኽ ድምፂ እንተ ደኣ ግዲ ዝብሎ ኮይኑ፣ እቲ ብመልክዑ ብምስሉ ዝተፈጥረ ከም መልክዕና ብምስልና ሰብ ንግበር ዝተባህለሉ ሰብ ንዓይን ንዓኻትኩምን ጸሎትና ክሳብ ክንደይ ዘይሰምዖ ኣሕዋተይ። ኳኽ ክምህለል ከሎ ንጹር ኣይኮነን፣ ሓንቲ ድምፂ ዘለዎ። ኣነ ንስኻትኩም ግና ኣምላኽ ብዝሃበና ቃላት ንእግዚኣብሔር ብቃላትና ጌርና ክንልምን ብንጹር ይከኣለና እዩ። ስለዚ እግዚኣብሔር ዘይንጹር ዝኾነ ናይ ኳኽ ድምፂ እኳ ዝሰምዕ ሲ ናተይን ናትኩምን ድምፂ ክሳብ ክንደይ የኽብሮ ኢሉ። ኣነ ንስኻትኩምን ከም ኳኽ ንንቁ ጥራይ ኣይኮንናን። ቃላት ኣለና፣ ድምፂ ኣለና፣ ልቢ ኣለና፣ ነፍሲ ኣለና፣ ሕልና ኣለና። እግዚኣብሔር በዚ ኩሉ ስለ እንመስሎ ካብ ልቢ እነምፅኦ፣ ብቃላት እንገልፆ እግዚኣብሔር ክሳብ ክንደይ ዘይሰምዖ ዘይሰምዓኪ። መጽሓፍ ቅዱስ ባዕሉ እግዚኣብሔር እንታይ ኢሉ ኣሎ? ምእንቲ ክትረትዕሲ ባዕልኻ ተዛረብ። ኳኽ ኣይዛረብን እዩ። ኣነ ንስኻትኩምን ግና ንዛረብ። ንሓድሕድና እንታይ ኢሉ ዘሎ እግዚኣብሔር? ምእንቲ ክትረትዕ ንሓድሕድና፣ ሽዑ ምፁ እሞ ንሓድሕድና ንማጎት ኢሉ። ሰብ ክማጎት ይኽእል እዩ፣ ምስ እግዚኣብሔር ክዛረብ ይኽእል እዩ። ኳኽ ኣይዛረብን እዩ። ንኳኽ ይሰምዖ እንተ ደኣ ኮይኑ እግዚኣብሔር ግን ሽዑ ምፁ እሞ ንሓድሕድና ንማጎት፣ ንዘራረብ፣ ምእንቲ ክትረትዕ ባዕልኻ ተዛረብ ዝበለ እግዚኣብሔር ንቋንቋኻ፣ ንጸሎትካ፣ ንዘረባኻ፣ ካብ ልብኻ እተፍስሶ ሓሳብ ኩሉ እግዚኣብሔር ብርግጽ ይሰምዓካ እዩ። ዘረባ ጥራይ ዘይኮነ ኸዓ ኣነ ንስኻትኩምን ከም ኳኽ ኣይኮንናን። ኳኽ ክልምን ከሎ ስጋ ጥራይ ዝልምን። ናይ ኳኽ ኣገዳስነቱ ከብዲ ጥራይ። እንድሕር ጠሚኡ ዝንቁ፣ እንድሕር ጠሚኡ ስጋ ደልዩ ዝዘውር ማለት እዩ። ኣነ ንስኻትኩምን ግና ስጋ ጥራይ ኣይኮነን ዘድልየና። ካብ እግዚኣብሔር ምሕረት ክንቅበል ንደሊ፣ ካብ እግዚኣብሔር ንጽህና ክንቅበል ንደሊ፣ ካብ እግዚኣብሔር ፍቕሪ ክንቅበል ንደሊ። ምናልባት ኣብ ዘመንና ናይ ሎሚ ኣመንቲ ንኳኽ ንመስል ኢና። ጸሎትና ኩሉ ስጋ ስጋ ጥራይ ክኸውን ከሎ ከም ኳኽ እግዚኣብሔር ንባዕሉ ይስሕቐና ኸውን። ኳኽ ክንቁ ከሎ ስጋ ደልዩ ዝንቁ ክምገብ ክብል ከሎ ጥራይ። ንሕና ግና ናብ እግዚኣብሔር ክንመጽእ ከለና ኩሉ መዓልቲ ብዛዕባ ምግቢ ጥራይ ክኸውን የብሉን። ምሕረት ክንቅበል፣ ፍቕሪ ኣምላኽ ምስ ጎይታ ግዜ ከነሕልፍ፣ ብኡ ክንትንከፍ፣ መንፈሱ ክህበና፣ ሕብረት ክንገብር ምስኡ እዩ ክንደልዮ ዝግባኣና። ብፍላይ ከዓ ኣብ ክንዲ ሓጥኣን ከነማልድ ከለና፣ ኣብ ክንዲ ሓጥኣን ነማልድ፣ ኣብ ክንዲ ዝደኸሙ፣ ኣብ ክንዲ ኣሕዋት፣ ኣብ ክንዲ ኣሓት፣ ኣብ ክንዲ ዝሰብሩ፣ ኣብ ክንዲ ዝተጎድኡ ክንጽሊ ይግባኣና። እግዚኣብሔር ነዚ ጸሎት እዚ ክንዕቆ ኣይክእልን ኣሕዋተይ። ብዛዕባ መግቢ ጥራይ ዘይኮነስ ንኻልኦት ጼርና ንመጽእ፣ ንድኹማት ጼርና ንመጽእ፣ ንዕሩቓት ጼርና ንመጽእ፣ ንጥሙያት፣ ንሽጉራት፣ ንእሱራት፣ ንስቡራት፣ ንሕዙናት፣ ንሓጥኣን። እግዚኣብሔር ብፍላይ ምሕረት ደሊኹም ትመጹ ተኾይንኩም፣ ብፍላይ ንስሓ ናብ ኣምላክ ክትመጹ እሞ ምሕረት ክትቅበሉ እትደልዩ ኩልኻትኩም መጽሓፍ ቅዱስ እንታይ ኢሉ ምስለኩም? እቲ ኣቦ ወዱ ጠፊእዎ ነይሩ። ክምለስ ከሎ ምስ ረኣዮ መጽሓፍ ቅዱስ እንታይ ይብለና? እዚ ወደይ መይቱ ነይሩ እሞ ጠፊኡ ነይሩ እውን ተረኺቡ እሞ ስብሕቲ ላም ኣምጺእኩም ሕረዱ ምስ በለ ንብላዕ ንተሓጎስ። እግዚኣብሔር ኣብ ሕብረት ክንመጽእ ከለና፣ ናብኡ ክንመጽእ ከለና ዝስምዖ ሓጎስ ወሰን የብሉን። ኳኽ ስጋ ክልምኖ ከሎን ኣነ ንስኻትኩምን ንሕብረት ክንመጽእ ከለና፣ ኣቦ ምሳኻ ክኸውን፣ ምሳኻ ክነብር ክንብሎ ከለናን እግዚኣብሔር ዝስምዖ ሓጎስ ደረት የብሉን ኣሕዋተይ። ኣምላኽ ድምፅና ክሰምዕ ይናፍቕ እዩ። ኣምላኽ ስጉምቲ ክወስድ፣ ክቐርበና፣ ኣብ ህይወትና፣ ኣብ ቤትና ጣልቃ ክኣቱ ይደሊ እዩ እግዚኣብሔር ኣሕዋተይ። ስለዚ እምበኣር ልማኖና ኪኖ ከብድና ይኹን። ከም ኳኽ ኩሉ መዓልቲ ብዛዕባ መግብና፣ ስራሕ ናይ ዝመጽእ ጽባሕ ጥራይ ዘይኮነሲ፣ ምስ ኣምላኽ ሕብረት፣ ብዛዕባ ሓጥኣን፣ ብዛዕባ ድኹማት፣ ብዛዕባ ስቡራት፣ ብዛዕባ ሕዙናት። ኣብ ገለና ክንከውን ከለናስ ሓፍተይ ተሴራ ኣላ፣ ብዛዕባ ክጽሊ። ሓወይ ምናልባት ዘይፈልጦ ብዙሕ ጾር ኣለዎ፣ ክጽልየሉ። ንማሕበር ክጾራ፣ ንኣሕዋት ክጾሮም። እግዚኣብሔር ከምኡ ክንብል ንርዳእና ኣሕዋተይ። እቲ ዝገርም ኳኽ ቃል ተስፋ ይብሉ። ድምፂ ዝገብር እምበር ምስ ትገብር ክትወሃብ ኢኻ ዝብል ተስፋ ይብሉን። ከምዚ ንዓይን ንዓኻትኩምን ድለዩ ክትረኽቡ፣ ለምኑ ክወሃበኩም፣ ድለዩ ክትረኽቡ፣ ኳሕኩሑ ክኽፈተልኩም ዝብል ቃል የብሉን። ነገር ግን ድምፂ የድህ እሞ ናይ ሰማይ ኣቦ ከዓ ይምግቦ። ኣነ ንስኻትኩም ግና ክኸውን ድማ እዩ፣ ስም እግዚኣብሔር ዝጽውዕ ዘበለ ኩሉ ክድሕን እዩ። ስም እግዚኣብሔር ምጽዋዕ ተስፋ ኣለና። ተስፋ ሒዝና እግዚኣብሔር ስምካ ዝጽውዕ ኩሉ ይድሕን እዩ። ተናግፍ ኢኻ፣ ናባኻ መጽእ ኣለኹ ክንብሎ ከለና እግዚኣብሔር ይሰምዓና ኣሕዋተይ። ብመዓልቲ ጸበባ ድማ ጸውዓኒ፣ ኣነ ኸኣ ከናግፈካ እየ፣ ንስኻ እውን ከተኽብረኒ ኢኻ። ብመዓልቲ ጸበባ ክንመጽእ ከለና ናብ እግዚኣብሔር ጸውዓኒ ኢልካኒ ኢኻ፣ ይጽውዓካ ኣለኹ፣ ርድኣኒ፣ ኣነ ኸኣ ከኽብረካ እየ ክንብሎ ከለና እግዚኣብሔር ቃል ሒዝና ኢና ንመጾ። ስለዚ ድማ ጎይታ ንስኻትኩም ኳኽ ኣይኮንኩምን፣ ንስኻትኩም ብመልክዕ ኢኹም ተፈጢርኩም፣ ብምስሊ ኣምላኽ ኢኹም ተፈጢርኩም፣ ንስኻትኩም ካብ ኳኽ ኣዚኹም ትበልጹ፣ ክሰምዓኩም እየ ይብለና ኣሎ። እምበኣር ኣሕዋተይ፣ ኣብ ቃል ኣምላኽና ለሚነ ኣይተቐበልኩን፣ ደልየ ኣይረኸብኩን፣ ኳሕኲሐ ኣይተኸፍተለይን ዝብል ሰብ የለን። ዓንተው ኢለኩም ነይረ፣ ዮናስ 2:3፣ በለ ድማ ካብ መከራይ ተላዕለ ናብ እግዚኣብሔር ኣወኹ፣ ንሱ ኸኣ መለሰለይ። ኣብ ከብዲ ሲኦል ኮይነ ኣወኹ፣ ንስኻ እውን ድምፀይ ሰማዕኻ ኢሉ። እግዚኣብሔር ንዝልምንዎ፣ ኣብ ሲኦል ኮይኖም ንዝልምንዎ እኳ ድምፆም ይሰምዖም እዩ። ልዕሊ ኩሉ ድማ ጎይታ ጸልዩ ክብለና ከሎ፣ ሓደ ጎይታ ባዕሉ ኣብ ምድሪ ከሎ ክጽሊ ከሎ ይስማዕ ስለ ዝነበረ፣ ብሓቂ እብለኩም ኣለኹ፣ ኣነ ሰሚዐ ክትስምዑ ኢኹም። ልዕሊ ኩሉ ድማ ናቱ ስልጣን፣ ናቱ ሓቅነት ኣብዚ መስመር እዚ ኣቐሚጥዎ። ስለዚ ሓደ መዓልቲ ከምዚ ኢሉ ኣብ ሉቃስ 22:35 እንታይ ኢሉ? ደሓር ድማ እቲ ብዘይ ማሕፉዳ፣ ብዘይ ስንቂ፣ ብዘይ ሳእኒ ምስ ለኣኩኹምሲ ገለ ዶ ጎዲልኩም ኢልዎም። ርኢኹም፣ ጎይታ እንድሕር ተዛሪቡ ረኣይዎ። ምስ ለኣኩኹምሲ ገለ ዶ ጎዲልኩም ምስ በሎም፣ ንሳቶም ከኣ ሓንቲ እኳ በሉ። ኣሕዋተይ፣ ምስ ለኣኾም ሓንቲ ጎደሎምን። ሎሚ ኸኣ ለምኑ ክወሃበኩም፣ ድለዩ ክትረኽቡ፣ ኳሕኩሑ ክኽፈተልኩም ድሕር ኢሉ ኮይኑ፣ ብርግጽ ክንልምን ከለና ክወሃበና እዩ፣ ክንደሊ ከለና ክኽፈተልና እዩ፣ ክንኳሕኳሕ ከለና ድማ ክኽፈተልና እዩ። ምኽንያቱ ጎይታ ጥራይ ኢዶም ሰዲድዎምሲ፣ ምስ ለኣኩኹምሲ ከም ቃለይ ዶ ኮይኑ፣ ብርግጽ ከም ቃልካ ኮይኑ ይብልዎ ኣለዉ ኣሕዋተይ። ስለዚ እምበኣር ዝልምን ኩሉ ይወሃብ፣ ዝደሊ ኩሉ ይረክብ፣ ዝኳሕኳሕ ኩሉ ከዓ ይኽፈተሉ። ኣብዚ ፍልልይ የብሉን ማለት እዩ። እምበኣር ኣሕዋተይ፣ ሎሚ ሓደ ነገር ክነግረኩም ቅዱሳን፣ ኣብ ምውዳእ ኣብ መጽሓፍ ቅዱስና ኢያሱ ደቂ እስራኤል ሒዝዎም ምስ ወፀ፣ 31 ዝኾኑ መንግስታት ስዒርዎም። ክስዕሮም ከሎ ኸዓ እቶም ምስኡ ዝነበሩ ህዝቢ ኣይተዓለሙ፣ ኣፅዋር የብሎም፣ ተመክሮ የብሎም፣ ድምፂ ጥይት ሰሚዖም ኣይፈልጡ፣ ሓንቲ ዘይፈልጡ ሰባት ሒዙ ሓንቲ መንግስቲ ኣይኮነን ስዒሩ። ነዞም ኩሎም 31 መንግስቲ ዝሰዓረሎም መገዲ ናይ ጸሎት ሚስጢር እዩ። እቲ ካብ ሙሴ ዝተማህሮ፣ ሙሴ ኩሉ ግዜ ምስ ኣምላኽ ሕብረት ነይርዎ። ምስኡ ድማ ኢያሱ ኣብቲ ኸረን ይቕንን እዩ። 40 መዓልቲ ክገብር ከሎ ሙሴ፣ ኢያሱ እውን 40 መዓልቲ ይገብር ነይሩ። ስለዚ ሙሴ ዝተለማመዶ ናይ ጸሎት ህይወት ኢያሱ እውን ተለማሚድዎ እዩ። ንመንግስታት ዝሰዓሩሉ መንግስቲ፣ ከምቲ ናይ ዕብራውያን ጸሓፊ ገሊኣቶም ንመንግስታት ሰዓሩ ክብለና ከሎ፣ በዓል ኢያሱ እዮም። ንመንግስታት ዝሰዓሩሉ ብእምነት ብጸሎት እዩ፣ ብብርኪ እዮም ስዒሮም። ስለዚ ክንጽሊ ይግባኣና። መጽሓፍ ቅዱስና ዳዊት ናብ ዝፋን ምስ መጸ፣ እታ ቀዳመይቲ ዝተረዳእቶ ጸሎት እያ። ስለዚ ድማ እቲ ማእከል ጸሎት ዝኾነ ታቦት ኣምላኽ ኣደይብዎ። ምስ እግዚኣብሔር ሕብረት ክህልዎ። ዳዊት ንመሪሕነቱ ብምሉኡ መሰረቱ፣ መሰረት ዝፋኑ ጸሎት እዩ ነይሩ። ስለዚ ድማ መጽሓፍ ቅዱስና ዳዊት ኣብ ውግእ ወፂኡ ተሳዒሩ ኣይፈልጥን እዩ። ብሓይልን ብክእለትን ኣይኮነን፣ ብመንፈሰይ እምበር ዝበለ እግዚኣብሔር ዝጽሊ ሰብ ኣይሰዓርን እዩ። ዝጽሊ ሰብ ኣይሰዓርን እዩ። ዝጽሊ ሰብ ኣይድፋእን እዩ። ዝጽሊ ሰብ ኣዚኻ ደፋእካኒ ኢሉ ዳዊት፣ እግዚኣብሔር ግን ረዳእኒ። ከተውድቐኒ ኢልካ ኣዚኻ ዝገርመኩም እንተ ደኣ እግዚኣብሔር ብጸሎት ዝጽሊ ሰብ፣ ብብርኩ ዝኸይድ ሰብ፣ ሰይጣን ኣየውድቆ፣ ናይ ዓለም መንግስታት ኣየውድቅዎ፣ ንኹላህና ብብርኩ ምጽላይ ዝፈልጥ ሰብ፣ ምስ ኣምላኽ ሕብረት ዝፈልጥ ሰብ። ዳዊት ደቁ ብዙሕ መከራ ሓሊፉ፣ ነገስታት ተንሲኦሞ፣ ኣብዚ ኩሉ እናሰዓረ፣ ተዓንቂፉ ድዎ፣ ተዓንቂፉ፣ ነገር ግን ተዓንቂፉ እምበር ኣይወደቐን። ኣሕዋተይ፣ ጸሎት ካብ ብወረ ንገብሮ፣ ካብ ዝተፈላለየ ንገብሮ፣ ብብርክና እንድሕር ደኣ ምስ እግዚኣብሔር ንኸይድ ኮይንና፣ ኣብ ቅድሚ ጸላእትና፣ ኣብ ቅድሜና ዘሎ ብምሉኡ፣ እቲ ንጸላእተይ ዘግዝኣለይ፣ ዘግዝኣልና ብምሉኡ እግዚኣብሔር እዩ፣ ኣሕዋተይ። መጽሓፍ ቅዱስ እቲ ተጋዊ ድማ ንሰማይ ክጥምት ኣይደፈረን ይብለና። ቃል ኣምላክ እንታይ ኢሉ? እቲ ምስኪን ኣእወየ፣ እግዚኣብሔር ድማ ሰምዖ። ንእግዚኣብሔር ተዓጊሰ ምስ ጸበኹ፣ ንሱ እውን ደኒኑ ጸሎተይ ሰሚዕዎ። ንሱ እኮ ወላ ተዘይቀንዐ፣ እግዚኣብሔር ግን ደኒኑ ሰሚዕዎ። ኣሕዋተይ፣ እግዚኣብሔር ደኒኑ ይሰምዕ እዩ። እግዚኣብሔር ጸሎትና ይሰምዕ እዩ። ጸሎትና ብርግጽ ካብ ነዊሕ ጸሎት ብህይወት ዝተመስከረ፣ ብጽድቂ እንጠርዖ ጥርዓን ብምሉኡ ኣምላኽ ይሰምዓና እዩ፣ ኣሕዋተይ። ኣምላኽ ከም ሰብ ኣይኮነን። ኣምላኽ ከም ሰብ ኣይኮነን። እሺ። ሰዓተይ ከይወሲደ ከይከውን ድየ? ኣምላኽ ከም ሰብ ኣይኮነን። ህዝቢ ኣምላኽ፣ ኣምላኽ ከም ሰብ ኣይኮነን። ኣብ መጨረሻ ሰዓት እውን እንተለና ኮይንና፣ ተስፋ እውን ቆሪጽና እንተ ደኣ ኮይንና፣ ኩሉ ነገር እውን ተዓጻጺና እንተ ደኣ ኮይኑ፣ ብሓጢኣት እውን ተዳኺምና እንተ ደኣ ኣለና ኮይንና፣ ኣምላኽ ሕጂ እውን ሰማዒ። ክንዲ ዝዓሚጽካ፣ ክንዲ ዝዓሚጽክስ ኣብ መጨረሻ ኣይብለናን እዩ። ዝገርመኩም፣ ኣምላኽ ካብቲ ወዲቕናሉ ዘለና ቦታ ከተንስኣና ፈቓድ እዩ። ለውጠኒ ተልናዮ ክልውጠና ፈቓድ እዩ። ምለሰኒ ተልናዮ ክመልሰና ፍቓድ እዩ። ህዝቢ ኣምላኽ እምበኣር ኣብዚ ሓድሽ ዓመት ክንኣቱ ከለና ብጽድቂ ክንጠርዕ፣ ኣብ ቅድሚ እግዚኣብሔር ብጽድቂ ክንጠርዕ። መጽሓፍ ቅዱስ ጸሎት ጻድቕ ግና ብግብራ ብዙሕ ሓይሊ ትገብር ብሎ፣ ወይ ከዓ ብግብራ ተስልጥ ብላ ትግርኛ። ተኣምር ትገብር። ምስ እግዚኣብሔር ዘለና ነገር ኣቐናዕ ነብሎ። ምናልባት ዝተጠዋወየ ነገር ብምሉኡ መጺኻ ኢኻ፣ ኣነ ዝሓለፈ እዋን ተጋግየ፣ ደኺመ ኢልካ ንሓውኻ፣ ዝሓለፈ እዋን ደኺመ ቀኔስ ጎይታ ረዲእኒ ምባል፣ ናብ ማሕበር ዘይኮነ ናብ ኣዕሩኽትኻ መጋላግልትኻ ምዝራብ እሱ እኹል እዩ። ነገር ግን ግልጺ ምዃን፣ ምቕናዕ ምስ እግዚኣብሔር፣ ቅድም ምስ ኣምላኽ፣ ደሓር ድማ ምስ ሰብ ምቕናዕ፣ ጸሎትና ፍረ ዘለዎ ክገብሮ እዩ ኣሕዋተይ። የሱስ ጎይታ እዩ። ንጎይታ ክብሪ ሃብዎ እምበኣር፣ ጎይታ ክብሪ ይብጻሓዮ። ካብ ዘለናዮ ሓፍ ኢልና፣ ካብ ዘለናዮ ሓፍ ኢልና ክንጽሊ ኢና። ጎይታ ብርኽ የብልኩም። ካብ ዘለናዮ ሓፍ ኢልና ክንጽሊ ኢና። ሰዓት ወሲደ መስለኒ ከይረኣኽዎ። እስኪ ኣሕዋተይ፣ ምንም ግዜ ኣይሕዘኩምኒ። ነገር ግን ሓድሽ ዓመት ክንኣቱ ከለና ሕጂ ከም ናይ ቤት ዕዮ ሆምወርክ ጌርኩም ክትወስድዎ ዝደሊ፣ እስኪ ነዚ ሓድሽ ዓመት ዝኸውን ነገር ጎይታ ኣፍልጠኒ ንበሎ። ጎይታ ኣፍልጠኒ፣ ምርሓኒ፣ ደግፈኒ ንበሎ። እና እዘን ዘለዋና ክልተ መዓልቲ ንጠቐመለን ኢና ኣሕዋተይ። ጽባሕን ድሕሪ ጽባሕን ኣለዋና። ምስ ጎይታ እስከ ግዜ ነሕልፍ ኢና። ኣብዚ ዝሓለፈ እዋን ገምጊምና፣ ኣብዚ ሓድሽ ዓመት ብሓድሽ ህይወት፣ ናይ ዝሓለፈ ዓመት ጌጋና ኣሪምና፣ ነዛ ሓድሽ ዓመት ግን ጸጋ ሃበኒ ኢልና፣